ሕራይ ክቡራት ተኸታተልቲ ቲቪ ስመር፣ ከመይ ትውዕሉ? ኣብ ኩሉ ኩርናዓት ዓለም ኮንኩም ትከታተልዋ ዘለኹም ንቲቪ ስመር ሰናይ ምክትታል እንዳተመነኹ፣ ናይ ሎማዓንቲ ጋሻና ድምፃዊ ሓይለኣብ ኢሳቅ ጽልማ፣ ብጽልማ ዝፍለጥ ስነ ጥበባዊ እዩ ካብ ስዊዘርላንድ። እዚ ናይ ሎማዓንቲ ጋሻና ብሽሙን ብደርፉን ብዜምኡን ኩላህና እኳ ንፈልጦ እንተኾንና፣ ብቐረባ መፂኡ ምሳና ዕድሜና ኣኽቢሩ ኣብ ቲቪ ስመር ቃለ መሕትት ክገብር ፍቓደኛ ምዃኑ ብሽመይን ብሸምኩምን ከመስግኖ ይፈቱ። ሎሚ ዕለት 2014 ወርሒ 1 ዕለት 10 እዩ። ድሮ ካብዛ ሓዳሽ ዓመት 10 መዓልቲ ኣልዒልና ኣለና። ስለዚ ዝተረፈ ዓመተ ሰላም፣ ዓመተ ቅሳነት፣ ዓመተ ራህዋ ክኾነልና እንዳተመነኹ ብቐጥታ ናብ ጋሻና ክመሓላልፈኩም እየ። ክቡር ሓውና ሓይለኣብ ኢሳቅ፣ እንኳዕ ደሓን መጻኻ እንዳበልኩ፣ እስኪ ባዕልኻ ብሰናይ ፍቓድካ ኮይኑ ሽምካን ሽም ኣቦኻን ድሕረ ባይታኻን ንተኸታተልትና ክትገልጽ በዚ ኣጋጣሚ ብትሕትና ሓተካ። ሰላም፣ ብቐዳምነት ንዓኹም ንኣዳለውቲ ቲቪ ስመር፣ ንመላእ ህዝቢ ኤርትራን ሰላም ክብል እፈቱ። ካብዚ ቀጺለ፣ ሙሉእ ስመይ ሓይለኣብ ኢሳቅ ይበሃል። ኣብ ኣውራጃ ሰራየ፣ ንኡስ ዞባ ድባርባ ተወሊደ ዓብየ። ካብ ኣቦይ ኣቶ ኢሳቅ ወልደገርግሽ፣ ካብ ኣደይ ዘውዲ ወልደትንሳኤ ተወሊደ። ስድራይ ሓረስቶት እዮም። ኣብቲ ንኣሽቱ ገጠራት ከዓ ናይ መባእታ ትምህርተይ ተማሂረ፣ ኣብ ንኡስ ዞባ ድዋርባ ወይ ከዓ ሰከንዳሪ ስኩል ድዋርባ ከዓ ክሳብ ናይ 11 ክፍሊ ትምህርተይ ወዲኤ። ስለዚ እቲ 11 ክፍሊ ምስ ወዳእኩ ከዓ ከም ኩሎም ኤርትራውያን ናብ በለድ በርታዓሊም ሳዋ ናብ ናሽናል ሰርቪስ ወሪደ ማለት እዩ። ነዚ ይመስል ሕፅር ኣቢለ እቲ ናተይ ድሕረ ባይታ። ሕራይ ሓውና ሓይለኣብ ኢሳቅ ጽልማ፣ የቐንየልና። ሕራይ ሓይለኣብ፣ ብኸመይን መዓስን ኢኻ ናብ ስነ ጥበብ ዘንቢልካ ወይ ናብ ስነ ጥበብ ኣቲኻ? ክትገልጸና ዶ ምኸኣልካ? ኦኬ፣ ሕራይ ጽቡቕ። ኣነ ናብዚ ስነ ጥበብ እዚ ኣብ ብቁልዕነተይ ኣትሒዘ፣ ካብ ብዙሓት ኣብቲ ሃገረሰብ መፂኦም ኣብ ግዜ ኣውደ ዓመትን መርዓን ዝፃወቱ ዝነበሩ ዋጣ ይኹኑ ክራር ንዕኦም ስለ ዝመሰጠኒ እቲ ናቶም ናይ ስነ ጥበብ፣ በዚ ከዓ እቲ ንሳቶም ዝጥቀምሉ መሳርሒ ብናተይ ተበግሶ ካብ ሓፂንን ዕንጨይትን እንዳገበርኩ ክራርን ዋጣን ክሰርሕ ባህጊ ኣሕዲሩለይ። እዚ ከዓ ምስተን ኣብ ሃገረሰብ ዝጓስየን ዝነበርኩ ጤለበጊዕ ምስኣተን እንዳወፈርኩ ክለማመድን ናቱ ድሌት ከሕድረለይን ክኢሉ። ብድሕሪኡ ኣብ 97 ከዓ ኣብ ቅድሚ ሰባት ወፅየ ኣብ መርዓ ይኹን ኣብ ካልእ ናይ ኣውደ ዓመት ጓይላታት እቲ ኣነ ክፃወቶ ዝኽእል ጓይላታት ክፃወት ጀሚረ ማለት እዩ። እቲ ናይ ሙዚቃ ደረት ግን ገና ወዲ 10 ዓመት እንከለኹ እየ እቲ ስምዒት እቲ ሓዲሩለይ። ካብ 97 ከዓ ከም ስሩዕ ክፃወት ጀሚረ። እዚ ይመስል። ብሓፈሻ እቲ ኣነ ዝፃወቶ ኢንስትሩሜንት ከዓ ክራር እዩ፣ ዋጣ እውን ይፍትን እየ። ሕራይ፣ ነታ ሕቶይሲ ምንጥል ኣቢልካኒ፣ ገና ክንደይ መሳርሒ ሙዚቃ ኢኻ ትኽእል ኢለ ክጅምር እንዳበልኩ ወሲድካያ። ሕራይ፣ ብዝኾነ መሊስካየን፣ ክራርን ዋጣን ኢኻ ትመልኽ። ሕራይ፣ ክቡር ሓውና ጽልማ፣ እንታይ ክሓተካ ምደለኹ መስለካ? ግጥምን ዜማን ከ ባዕልኻ ዲኻ ትገብሮስ ዋላስ ሰባት እዮም ዝሕግዙኻ? ከመይ እዩ ኣብዛ ጉዳይ እዚኣ? እወ፣ ከምዚ ናይ ሰባት ይቕበል እየ፣ ግን ቁሩብ ጸገም ይፈጥረለይ። መብዛሕትኡ ግዜ ግጥሚ ንደርፊ ክኾነኒ እንዳዘየምኩ ስለ ዝገጥሞ፣ እቲ ሓያል ቃላትን ኣገዳሲ ነገራትን እኳ ካብ ብዙሓት ዝተፈላለዩ ክሕግዙኻ ዝደልዩ ኣሕዋትን ኣሓትን ይርከብ እንተኾነ ይቕበሎ እየ፣ ይጥቀም እየ፣ ኣነ እውን ይሕግዙኒ እዮም። ሓፈሻዊ ግን ኣብቲ ባዕልኻ እንዳዘየምካ ክትገጥሞ ከለኻ ስለ ዘብል ኣነ እውን ብዓቕመይ ይገጥም እየ። መብዛሕትኡ ዝደርፎ ደርፍታት ኣብዚ ዘለናዮ ዓመት ይሕግዙኒ እዮም፣ ካብ ዝተፈላለየ ቦታታት ማለት እዩ። ኣብ ቅድሚ ሕጂ ዝነበረ ግን ባዕለይ እየ ዝገጥሞ ማለት እዩ። ስለዚ ሰብ እውን ይሕግዘኒ እዩ፣ ግጥሚ ይኹን ዜማ ማለት እዩ። ሓፈሻዊ ግን እቲ ኣድህቦይ ብዝያዳ ብስምዒት ክተርፎ ዝኽእል እንዳዘየምኩ ዝገጠምክዎ ግጥምታት እዩ ማለት እዩ። ከምዚ ይመስል እቲ ምስ ሰብ ዘለኒ ምትሕግጋዝ። ሕራይ፣ ክቡር ስነ ጥበባዊ ሃይለኣብ ኢሳቕ፣ ደጊመ ደጋጊመ እንኳዕ ደሓን መጻኻ እንዳበልኩ፣ ሕጂ ናብታ ነጥብታትና ክንምለስ ኢና። ሃይለኣብ ኢሳቕ፣ ኣቐድም ኣቢልካ ከም ዝሓበርካኒ፣ ድሕሪ 11 ክፍሊ ምስ ወዳእካ ንሳዋ ከም ዝወረድካ፣ ድሕሪኡ ካብ ሳዋ ከይተመለስካ ብኡ ጌርካ ሃገር ገዲፍካ ኢኻ ወጺኻ። መዓስን ብኸመይን ኢኻ ኤርትራ ገዲፍካያ? ብኸመይ ከ ወጺኻ? እንታይ ኢኸ እቲ ጠንቂ? እስኪ ካብ ቃላትካ ክንሰምዖ። ኦኬ፣ እዚ ብጣዕሚ ኣገዳሲ ሕቶ እዩ። ምናልባሽ ስፍሕ ዝበለ ግዜ ከማን ክወስደልና ክእል እዩ፣ ግን ኣብቲ ቀንዲ ኣርእስታት ክኸይድ፣ ኣነ ናይ 11 ክፍሊ ወዲኤ ኣብ ሳዋ ኣብ ዝወረድኩሉ ግዜ፣ ኣርባዕተ ኣሕዋት ኢና ካብቲ ገዛ ወዳት ማለት እዩ። ኩላህና ኣብቲ ናሽናል ሰርቪስ ስለ ዝተጸመድና፣ እቲ ፍታሕ እውን እቲ ቀዳማይ ዝኸደ፣ እቲ ዳሕረዋይ ዝኸደ፣ እቲ ድሕሪኡ ዝኸደ ክምለስ ስለ ዘይከኣለ፣ ኣነ እሞ ኣብ ዓድና ኸዓ እቶም ስድራ ጥሮትኦም እቶም ቆልዑ ወይ ከዓ እቶም ውላዶም ስለ ዝኾኑ፣ ኣብ ዕድመ ምድፋእ ኣብ እርጋን ስለ ዝነበሩ ስድራና፣ ነቲ ስድራ ክፀውር ወይ ክኣሊ ዝኽእል ሰብ ኣይነበረን። ገለ ፍታሕ ተገይሩሉ እውን እቲ ስድራ ክሕገዝ ኣይተኻእለን። ከምዚ ኣቐዲመ ዝብለካ ደጋጊመ፣ ጥሮታ ወይ ከዓ መንግስታዊ ሓገዝ ኣብ ሃገርና ስለ ዘየለ፣ ኣብ ሕርሻ ስለ ዝነብር እቲ ህዝቢ መብዛሕትኡ፣ እቲ ጥሮታ ናይቲ ህዝቢ እቲ ዝወለዶ ውላድ እዩ። እዚ ስለ ዝኾነ ነዚኦም ኣብ እርጋን ወይ ኣብ ሕመቕ ዘለዉ ክንስከሞም፣ ኣብቲ ግዜ ድኻሞም ክንኮኖም ስለ ዘይከኣልና፣ ወዲ 24 ዓመት እየ ነይረ ኣብ 2003። እዚ ፍታሕ የብሉን፣ ንስድራይ ክኸውን ኣይክእል። እቲ ናይ 11 ዓመት ዝፀዓርኩሉ ትምህርቲ እውን ብደረጃ ክሰርሓሉ ኣይከኣልኩ። ኣብ ቅድመይ ዘለዉ ኣቦይን ኣደይን ዝወለድዎም ኣሕዋተይ እውን እቲ ዕጫ ናቶም ኣብ ቅድመይ ይረኣየኒ ስለ ዝነበረ፣ ወሲነ 2003 ንኩሎም ዝፈትዎም ስድራይ፣ ዝፈትዋ ሃገረይ ጠንጢነ ናብ ኢትዮጵያ ክወፅእ ተገዲደ ማለት እዩ። ሕጂ እቲ ቀንዲ ምኽንያት ዘውፃኒ፣ ስድራይ ክሕግዝ ኣይከኣልኩ፣ ነብሰይ ክኽእል ኣይከኣልኩ። ክሳብ እዚ ዕድመ ወፂኤ ዝብለካ ዘለኹ፣ ክሳብ ክንድኡ ተሰኪሞምኒ፣ ኣብ ግዜ ድኻሞምን እርጋኖምን ክኽእሎም ዘይኮንኩስ፣ ንነብሰይ እውን ክኽእል ስለ ዘይከኣልኩ፣ ጅሆ ስለ ዝተተሓዝኩ፣ ነዚ ምርጫ እዚ ካብ ኩሎም ኣሕዋተይ መሪፀ ወሲደዮ ማለት እዩ። ሕጂ ብከምዚ ምኽንያት እየ ወፂኤ፣ ሕፅር ኣቢለ። ሕራይ፣ ከምዛ ትገልፃ ዘለኻ እንተ ደኣ ኮይና፣ ሓውና፣ ጽልማ መታን ክትበርህ፣ ኣብ ሃገራዊ ኣገልግሎት ስለ ዝነበሩ ኩሎም ኣሕዋትካ፣ ንስኻ እውን ኣብኡ ስለ ዝነበርካ፣ እቶም ገዛ ናይ ኢኮኖሚ ሽግር ወይ ድማ ኢኮኖሚያዊ ጸገም ስለ ዝነበረኩም ዲኻ ወፂኻስ፣ ዋላስ ስፔሻሊ ከምቲ ንኩሉ ሰብ ዝገጥሞ ኣብቲ ሃገር፣ እቲ ግዱድ ዕስክርና ዝበሃል ዕድሚኡ ስለ ዝነውሓካ እዩ? እስኪ እዚኣ ኣብርሃያ ጽልማ። ኦኬ፣ ሓደ ደረት የብሉን። ኣቐዲመ ከም ዝሓበርኩኻ ኣብ መጓሰን ሕርሻን እዩ ዝነብር እቲ ስድራ ቤት ናትና ማለት እዩ፣ ከም ኩለን ስድራ ቤታት። እዚ ግን እንድሕር እቲ ናይቲ መንእሰይ ሓይሊ ኣብቲ ገዛ ዘሎ መጠረሻ ዘይብሉ ሃገራዊ ኣገልግሎት ከይዱ፣ እቲ ዝሕረስ መሬትን እተን ዝጓሰያ እንስሳን ዋና ስለ ዘይብለን፣ እቲ ገዛ እውን ብኡ መጠን ናብ ድኻም ስለ ዝኸደ፣ ከብርዮ ዝኽእል ስለ ዘይብሉ፣ ኣብ ከምኡ ስለ ዝተተሓዝኩ፣ መወዳእታ ስኢነሉ እየ ነቲ ሃገራዊ ኣገልግሎት ጠንጢነ ናብ ኢትዮጵያ ከምርሕ ዝኸኣለ። ሕራይ፣ ፅቡቕ። ኦኬ፣ ሓውና ስነ ጥበባዊ ሓይለኣብ ይስሃቅ፣ ሕራይ ንኢትዮጵያ ክሰግር ከለኻ በየናይ መገዲ ሰጊርካ ወይ እንታይ ዘጋጠሙኻ ብድሆታት ነይሮም? ከመይ ነይሩ ኸቲ መገዲ? መንገዲ ካልኣይ ርእሰ ነይረ ማለት ክሰግር ከለኹ ማለት ከቢድ እዩ። በዚ መስመር ዓዲ ኳላ ንራማ ሰጊረ ማለት እዩ። ኣብቲ ንሕና ዝሰገርናሉ ለይቲ ስለ ዝነበረ ኣጋጣሚ ሓለዋ ናይ ዶብ ስለ ዝነበሩ ኣብ ፅርግያ ኣንደበት ንጎፍ ንጎፍ ተራኺብና። ፀላም ስለ ዝነበረ ግን ኣማራፂ ስለ ዘይነበረ ንድሕሪት ተመሊስካ ኩሉ ሓደ እዩ ንቕድሚት ንዕኦም ሰንጢቕናዮም ብሓይሊ ጉያ ክንሰግር ፈቲና ማለት እዩ። ድሕሪ ናይ ሰዓት ቅድድም ኣጋጣሚ ካብቲ ናቶም ዝያዳ ርሕቀት ስለ ዝኸድና ናይ ፀላም ከውሊ እውን ስለ ዝነበሮ መረብ ክንኣቱ ክኢልና ማለት እዩ። ኣብቲ ሩባ ናይ ዶብ ዘለዎ ኣብራኽና እንዳተሰበርና ኩሉ ጎቦታት እንዳዘለልና ማለት እዩ። ነቲ ብድሆቲ ሰጊርናዮ ማለት ከም ዛንታ ኮይኑ ሕጂ ናብ 10 ዓመት ይኸይድ ስለ ዘሎ ክሳብ ዝብል ኣይከኣልን። ኣብቲ ግዜ እቲ ግን ዓብዪ ስምብራት እዩ ኣብ ኣእምሮ ዝተርፍ። ኣብ ገዛ ዓድኻ እሞ ኸዓ ብኣሕዋትካ ከምኡ ዓይነት ፀገማት ክወርደካ ከሎ ብዓብዩ ነቲ ውሳነ እቲ ከጋጥም ከም ዝኽእል ቅቡል ወይ ከዓ ኣብ ግምት እቲ ተበጊሰ። ግን ሓፈሻዊ ስለምንታይ ኢና ኸ ኣብዚ ወዲቕና ዝብል ኣርእስቲ ኣብቲ ሓንጎልካ ይመላለሰካ እዩ ማለት እዩ። ከምዚ ይመስል ነይሩ። ኣብ ኢትዮጵያ እውን ብለይቲ ስለ ዝኣተና ፅቡቕ ኣቀባብላ ተገይርልና ማለት እዩ። ሕራይ፣ እዚ ዝበልካዮ ከም ዝገለፅካዮ ለይቲ እዩ ነይሩ። ዳርጋ ናይ 1 ሰዓት ዝኸውን ጉያ ቅድድም ነይሩ። ቀዲምኩም ንስኹም ክትወፁ ክኢልኩም። ሓቂ እቲ ኣሽሙ ዝገብር እዩ ነይሩ እቲ ተረክቦ። እቲ ካልኣይ ካበይ ኣሎ ሕጂ? ኣበይ ዓዲ ነብር? ምናልባሽ ፍቓደኛ ዘይክኸውን ይኽእል ስለ ዝኾነ ኣነ ዲፕ ክሳብ ክገብሮ ይክእል እየ፣ ግን ኣብ ሃገረ ሸወደን ዝነብር ከም ዘሎ ይፈልጥ ማለት እዩ። ሕራይ ሓውና ሓይለኣብ፣ ኦኬ፣ ብሂወት እንኳዕ ሃለወ። እቲ ኣገዳሲ ንሱ ሽሙ ክጥቀስ ወይ ካልእ ዘይኮነሲ እቲ ኣገዳሲ ብሂወት ምህላው፣ ሰላም ናብቲ ነብሱን ሂወቱን ከዕቁበሉ ዝኽእል ሃገር ምብፅሑ ሲ እቲ ኣገዳሲ ሓውና ሓይለኣብ። ሕራይ እምበኣር ከምዚ ኣቐድም ኣቢልና ክንጠቕሶ ዝፀናሕና፣ ከምዚ ኣቐድም ኣቢልካ ኣወፃፅኣኻ ንኢትዮጵያ ዝሓበርካና፣ ኣብ ኢትዮጵያ ክንደይ ዝኸውን ኢኻ ፀኒሕካ? ኣበይ ቦታ ኸ ነርካ ኣብ ኢትዮጵያ? እወ፣ ምኽንያቱ እቲ ጉዕዞ ንሓደ ፅቡቕ ዝገበረልካ እቲ ፅቡቕ ክትነግረሉ ክትክእል ኣለካ። በቲ ሓደ እቲ ጉዕዞ እውን ይቕፅል ስለ ዘሎ ስለ ዘየዕረፈ ብኡ ደስስ ኣቢለ ክሓልፍ ኣፍቅደለይ ማለት እዩ። ኣብዚ ዝገበርናዮ ዶብ ናይ ምጥሓስ ዝነበረ ቅድድም ወይ ስግረ ዶብ ማለት እዩ። ሰዓት 1 ናይ ለይቲ ስለ ዝነበረ ኣብ ዓድታት ናይ ትግራይ ሕጂ እኳ ቁሩብ ክርስዖ ዘልየ ማለት እዩ። ዓዲ በረሓት ዝበሃል ዓዲ ኣብ ሓንቲ ዓዲ ግዜ ጥሪ ስለ ዝነበረ ልቺ ወይ ከዓ ፋኑስ ተወሊዑ ስለ ዝነበረ ብለይቲ ናብቶም መርዓ ዘብሉ ዝነበሩ ስድራ ቤታት ኢና ኣቲና። ኣብኡ ከዓ ዕጡቓት ወይ ከዓ ከምዚ ህዝባዊ ሰራዊት፣ ከባቢያዊ ሰራዊት ስለ ዝነበሩ ኣብኡ ንዓና ንፀጥታ ደው ከብሉና ክኢሎም ኣብቲ ኣፍ ደገ ዝነበረና ንብረት ኣረጋጊፆም ከዓ ከም ኣሕዋቶም ኣብቲ ዳስ ዝነበረ መርዓ ምስኣቶም ክንፃወትን ሽሻይ ተቐሪቡልና ክንበልዕን ክንሰትን ክንዘናጋዕን ሓዲርና። ካብኡ እውን ብገለ ዕጡቓት ገሮም ናብ ከተማ ራማ ኣእትዮምና ማለት እዩ። እቲ ዝተገበረልና የሕፅር ኣቢለ ይገልፆ ኣለኹ። ብጣዕሚ ብፍሕሹው ገፅ ተቐቢሎምና እቶም ህዝቢ ናይ ትግራይ ኣብቲ ገጠራት ዓዲ። ኣብ ራማ እውን ፅቡቅ ዝኾነ ኣተሓሕዛ ነርና። ካብኡ ናብ ከበሳታት ትግራይ ናብ ሽረ እንዳባጉና ዝበሃል ከይድና ድሕሪ ክልተ ሰሙን። ካብኡ እቲ መዓስከር ወይ ከዓ ናይ ስደተኛታት ካምፖ ኣብ ዋዕላ ንህቢ ዝበሃል ስለ ዝነበረ ኣብ ዋዕላ ንህቢ ንኣስታት 6 ወርሒ 7 ወርሒ ፀኒሕና። ግን ቁሩብ እቲ ህይወት ክብድ ይብል እዩ። እቲ ህይወት ክብድ ክብል ክብለካ ከለኹ ዝነበረ ቁሩብ ሓገዝ ብደገ ከዓ ስለ ዘይነበረኒ ብዝያዳ እቲ ዝወሃብ ኣብኡ መሻርፍ ስርናይ ክንደይ 13 14 ኪሎ ስርናይ ከምኡ እውን ዓደስ ዘይቲ ነይርዎ። ግን መማቕርቲ ሽጉርቲ ካልእ ይኹን ነገራት ስለ ዘድልየካ ቁሩብ ሓገዝ እውን ኣይነበረን። እቲ መውፅኤ ከም ዘዕለልኩኻ በቃ ካብዚ ዝኸፍእ ህይወት የለን ኢለ በቲኸ እምበር ካብ ፋሚሊ ናትናስ ንመጀመርያ ግዜ ናብ ስደት ዘምርሐ ኣነ እየ። ስለዚ ሓገዝ ኣይነበረን። እቲ ህይወት እውን ቁሩብ ሕይል ኢሉ ስራሕ ክትሰርሕ ክትምልእ ከም መንእሰይ ኣብ ካምፕ ስለ ዝኾንካ ንፀጥቶም ንዕኡ እውን የሸግሮም ስለ ዝኾነ እዋ ምናልባሽ ኣብ ሱዳን ዶ ይሓይሽ ኢለ ንሱዳን መሪሸ ማለት እዩ። ድሕሪ 6 ወርሒ ኣብ 2004። እወ መሊስካ ካብ ኢትዮጵያስ ካልኣይ ጉዕዞ ኢኻ ንሱዳን ቀፂልካ? ብኸመይ ከ ንሱዳን ሰጊርካ ደኣ እሞ? ከምዚ ዝገለፅካዮ ቀዲምካ ሲ ሓጋዚ ነበረንን ኣነ ካብ ፋሚሊ ካብ ስድራይ ቀዳማይ ስደተኛ ኣነ ንመጀመርያ ግዜ ወፅየ ሓጋዚ ነበረን እንዳበልካ እቲ ዝኽፈል ገንዘባት እቲ ካልእ ካልእ ኸ ብኸመይ ክትሰግሮ ክኢልካ? ፅቡቅ ኣለካ፣ ፅቡቅ ሕቶ። ኣብቲ ካምፕ ምስ መፃኹ መጀመርያ እቶም ብዙሓት መንእሰያት ብከባቢ ብዕርክነት ንፋለጥ ናብኡ ስለ ዝመፁ ብዝያዳ ፍቅሪ ስለ ዝነበሮም ምሳይ ኣነ እውን እቲ ናቶም ምስኣቶም ስለ ዝነበረና ከምዚ ክዕለካ ፀናሕኩ እቲ ናተይ ክእለት እውን ኣብ ዝኾነ ቦታ ስለ ዝጥቀመሉ ዋላ ንዕግበተይ ኢለ ሙዚቃ ንዘናጋዕ ንዕሊ ስለ ዝነበርና ሕጅስ ሓይልኣብ ሓውና ኣይንገድፈካን ኢና ኣብዚ ካምፕ ምሳና ሒዝናካ በተን ዘለዋና ተማቒልና ናብ ካርቱም ክንኣቱ ኢና። ኣብኡ እውን ናይ ስራሕ ዕድላት እንተ ደኣ ተረኺቡ እስኻ ሰሪሕካ ትቕፅል፣ ንሕና ግን ኣሕዋትና ኣለውና ፕሮሰስ ክህሉ ክእል። ሕጂ ግን ኣብዚኣ ቦታ እዚኣ ገዲፍናዮ ክንብል ስለ ዘይንደሊ ሓውና ኢኻ ዘጋጠመ ከጋጥመና እዩ ኢሎም በቲ ዝነበሮም ናይ ኣሕዋቶም ሓገዝ ገንዘብ ይኣኽለና እዩ ብምባል ሒዞምኒ ተጓዒዞም። ብሰላም ከዓ ነቲ ጉዕዞታት ናይ መታሕት ትግራይ ናይ በዓል ሑመራ ይኹን ናይ ገዳርፍ ሱዳን በዲህናዮ። ስለዚ የዕሩኽተይ ሓጊዞምኒ እዮም ናብ ካርቱም ኣትያ። ሕራይ ከምዚ ዝበልካዮ ሓይልኣብ ኣቐድም ኣቢልካ ዝጠቐስካዮ ኣዕሩኽካ እኳ ሓጊዞምካ እንተሰገርካ ኣብቲ እዋን እቲ ከም ኩላህና ከም ንዝክሮ ሰባት ይጭወዩን ንሲናይ ዝጓዓዝሉን ዝነበሩ እዋን እዩ ነይሩ እሞ ካብዚ ብኸመይ ኣምሊጥኩም እንተ ደኣ ከፊልኩም ኮንኩም ሱዳን ኣቲኹም? እቲ ክፍሊት ማለት እቲ ግዜ ፍልልይ ኣለዎ። ኣብ ግዜ ኣብ 2004 ኣብ ሕጂ ኣብ 2014 ወይ 13 ዘሎ ፍልልይ ብዙሕ ጋግ ፈጢሩ። ምክንያቱ ኣብ 2004 ዝነበረ ግዜ ዳርጋ ዋላ ብእግርኻ ዝብድሃሉ ኩነታት እውን ነይሩ እዩ። ርሓቂ ናይ መንገዲ እምበር ብሓፈሻ እቲ ናይ ሽዑ ፀጥታ ይሓይሽ ክብል ይኽእል ኣመዛዚነ። ኣሎ እውን ንሕና ግን ዳርጋ ዋላ ብዕድመ እውን ብሱላት እዮም ነይሮም። እቲ ዳርጋ ዝነኣስኩስ ኣነ እየ ነይረ ካብኣቶም ክብለካ ክእል እየ። ደሓን ዝኾኑ ሰባት እዮም ነይሮም። ኣርባዕተ ሰብ ኢና ከዓ ብሓንሳእ ተጓዒዝና። ነቲ ጉዕዞ ግን ባዕልና ኢና ንቕልሶ ነይርና ክብለካ ክእል እየ። ምክንያቱ ካብ ከተማ ሽራሮ ተበጊስና ናብ ከተማ ሑመራ ብናትና ርእሰ ውሳነ ምስ ሓንቲ ማኪና ተሰቒልና ኢና። ዝኾነ ኣድረስ ሰባት ካብቲ ሑመራ ናብቲ ዶብ ካምፖ ናይ ሱዳን ከስግሩ ዝኽእሉ ኣለዉ ገለ ዝብል ወረ ምስ ሰማዕና ንሓንቲ ኣይሱዚ ከፊልና ማለት እዩ። እኺልና ሕሞራ ኣቲና። ቁሩብ ተፍትሻት ነይሩ ኣብቲ ናይ ተከዘ፣ ንዕኡ ግን ክተሓባበረና ክኢሉ እቲ መኪና ፅዒንና ዝነበረ ሰብ ሰጊርናዮ። እቲ ተፍታሽ ናይ ተከዘ ናይ ዓዲ ጎሹ ዝበሃል። ብድሕሪኡ ግን ኣብቲ ከተማ ምስ ኣተና ብዙሕ ሽግራት እዩ ገጢምና። ምክንያቱ እቲ ቦታ ኣፍልጦ ከዓ ቁሩብ ስለ ዝጎድል ናብ ሓደ ከስግር ይኽእል እዩ ዝበልናዮ፣ ምስቲ ኣነ ከዓ ምስኣቶም ስለ ዘለኹ እቲ ገንዘብ እውን ክውሕድ ይኽእል፣ ብቁፅሪ ናይ ሰብ ስለ ዝኸዱ ኣብ ሓደ ገዛ ናቱ ተኣሊና። ዋ እንታይ ክብለካ ዝደሊ፣ እሶም እውን ከምዚ ዝበልካዮ ኣጋጢምና እዩ። እቲ ገንዘብ ኣብ ገዝኦም ክነስና ከም ደላሎ ካብ ሬስቶራንት ገዚኦም እዮም ናብቲ ገዛ መግቢ ዘምፁልና ነይሮም። ዝያዳ እውን ዓመፅ ከም ዘሎ ሽዑ እዩ ክበርሃልና ጀሚሩ። ብዙሕ ኣጋጣሚታት እዩ ገጢምና። ካብቶም ንጓዓዝ ዝነበርና እውን ሓደ ብተመን ስለ ዝተነኽሰ ኣብ ሕሞራ ብዙሕ ሽግር ረኺብና። ኣካላቱ ኣእጋሩ ሓቢጡ ማለት እዩ። ኣብቲ ከተማ ምኻ ብሕቡእ ኣቲኻ እዞም ኣሕዋት ተኽሪር ዝበሃሉ ሕንዚ ናይ ተመን ከውፅኡ ዝኽእሉ ደሊኻ ንክትረክብ፣ ካልእ እውን ኣብ በዓል ራያ ዝበሃል ከባቢታት ገዳይም ተቃለስቲ ናይ ተጋድሎ ሓርነት ኤርትራ ጨንፈር ዝነበሩ ንክሕግዙና ንዕኦም ነቶም ብፆተይ ገዲፈ ናብቲ ቦታ ከይደ። ንሕና እሞ ሕጂ ከምዚ ንሱዳን ሰብ ከነብርሲ ኣይከኣልን እዩ፣ ብእታት ከም መፅንሒ ጥራይ ኢና ክንከውን ንኽእል ኣብዚ ምስ በሉኒ፣ እቲ ሃዋህው ንዕኡ ኣብ ሕሞራ ገዲፈ ምስቶም ካልኦት ኣዕሩኽተይ ናብኡ ከይደ ማለት እዩ። ብሓፂሩ እቲ ሕንዚ ከውፅእ ዝኽእል ሰብ ነቲ ሰብ ሕንዚ ውፂሉ እቲ ቃንዛ የዕሪፉ፣ እቲ ቃንዛ ምስ ዓረፈ እውን እቲ ጉዕዞ ገና ቀፃሊ ስለ ዝነበረ፣ ነቲ እቲ ዋና ገዛ በታ ዝነበረቶ ላንድሮቨር ገይሩ ኣብቲ ዶባት ኣብፂሕና፣ ኣውቲስታ ካልእ ሰብ ገይሩላ ማለት እዩ። ኣብኡ እውን ሓደ ሱዳናዊ ኣብቲ ዶብ ናይቲ ከባቢ ምናልባሽ ኣመሓዳሪ ክኸውን ይኽእል፣ ብቴታ ተቐቢሉ እተን ገንዘብ ክሳብ ገዳርፍ ኣብፂሐናና ማለት እዩ ንኣርባዕተና። ካብኡ እውን ተሓባቢርና እተን ዝተረፋና ዝነበራ ብሓፂሩ ሲ ኣብ ውሽጢ 5 መዓልቲ ዘይመልእ ካርቱም ኣቲና ማለት እዩ። ኣብ ካርቱም እውን መዕለሊ ይኾነና እቲ ዝነበረና ኩላህና ስለ ዝተወድአ ኣብ ሓንቲ ሆቴል ኮፍ ምስ በልናስ፣ ነታ በዓልቲ ሆቴል እውን መኽፈሊ ስኢና ኣለና። ሕጂ ኣነ ኣጋጣሚ ብቐረባ ኣበይ ቦታ እዩ? ኣብ ካርቱም ኣበይ እንታይ ዝበሃል ኤርያ? ኣብ ዴም። ዴም፣ ኦኬ። ሓበሻ እያ ነይራ እታ በዓልቲ ሆቴል? ሓበሻ ኢትዮጵያዊት እያ ነይራ። ኣብኡ ንዓይ ዝፈልጡኒ ሰባት መፂኦም ኣብ ከም ዘለኹ ኢልና ኣድራሻ ስለ ዘበሉ ወሲዶምኒ። እቶም ኣዕሩኽተይ እውን እቶም ኣሕዋቶም ብቐጥታ ረዲኦሞም ካብ ደገ ማለት እዩ። በዚ ንሓደ ዓመት ኣብ ሓደ ናይ ማተኔላ ምልጋብ ማለት እዩ፣ ብሱዳን ቡላቅ እዮም ዝብልዎ፣ ኣብ ከምኡ ሰሪሐ ቁሩብ ገንዘብ ኣዋሃሊለ፣ ብድሕሪኡ ድሕሪ 11 ወርሒ ኣብ ስራሕ ምፅናሐይ ንሱዳን፣ ንሊብያ መሪሸ ማለት እዩ፣ በተን ዝነበራኒ ገንዘብ። በዚአን እውን ኣይተኻእለን፣ እንተተወዲአን እንታይ ክገብር እየ ዝብል ሕቶታት ነይሩ እዩ። ግን ኣምላኽ ኣሎ፣ ረቢ ኣሎ ማለት እዩ። የሕዋት ከኣ ኣለዉ፣ ከምቲ ኣቐዲመ ክዕለኩም ዝጸናሕኩ። ጸገም የለን፣ እስኻ ደኣ እሞ ናይ ቀደም ዓርክና እንዲኻ ኢሎም ሞራል ሂቦምኒ። ክሳብ ሊብያ እንዳተሓጋገዝና እውን በጺሕና። እቲ ገንዘብ ሒዘ ዝነበርኩ ወይለይ፣ ካብ ሱዳን እውን ካልእ ኣፍሪቃዊት ሃገር ክትቅጽል ኢኻ? እወ፣ እወ፣ ናብ ሊብያ ቀጺለ። እሞ እስኻ ደኣ ታሪኽካን ጉዕዞኻን ደይውዳእ? ናይ ግድን። ወይለይ። ሓራይ፣ እሞ ናብ እዛ ናይ ሱዳን ቅድሚ ምውዳእና፣ ክንደይ ዝኾና ገንዘብ ኢኻ ኣኪብካ? እስኪ ቁሩብ ንታሪኽ ክንፈልጦ፣ ሰነድ እዩ ድማ። ክንደይ ዝኾና ኣኪብካ፣ ብክንደይ ኢኻ ተጣሊዕካ? ብዙሕ ኣይነበረን፣ ከባቢ 900 ዶላር እየን። ምኽንያቱ እሱ ከማን ኣሕዋት እንዳሓገዙኻ፣ ኣብቲ ናቶም ራኩባ ገለ እንዳሓደርካ፣ ገለ እዩ እምበር፣ ገዛ ክራይ ከፊልካ፣ ኣብ 11 ወርሒ 900 ዶላር ክትእክብ ከቢድ እዩ። ምኽንያቱ ሞር ፕሮፌሽናል ከዓ ክትከውን ኣለካ ስራሕ ማለት እዩ። ኣራይ፣ ክቡር ስነ ጥበባዊ ሓይለኣብ ኢሳቅ፣ ቅድሚ ንሊብያ ምስጋርካ ሊብያ ከይወሰድካና ከለኻ ንገለ ደቃይቕ ዝኸውን ዕረፍቲ ዕድል ክበካ እሞ ኣንሕና እውን ተኸታተልትና ሙዚቃ ክንጋብዞም። ሕራይ ተኸታተልቲ ቲቪ ስመር፣ ሕጂ ድማ ናይ ህቡብ ድምፃዊ ሓይለኣብ ኢሳቅ ንግዜኡ መዕረፊ ወይ ድማ መዘናግዒ ክትኮነኩም ሓንቲ ካብ ደርፍታቱ ካብ ስቱድዮ ክንጋብዘኩም ኢና። ሰናይ ምክትታል። ስመር ቲቪ። ናታ ማሰ ክብላ ኣውሎ ክብላ፣ ናታ ማሰ ክብላ ኣውሎ ክብላ፣ ክሳብ ዝመጽእ ወተን ካሎ፣ ነዚ ዕድም ቁሩብ ከነዕልሎ፣ ነዚ ዕድም ቁሩብ ከነዕልሎ። ደቂ ረይ ሰላም ብሓበራ፣ ደቂ ዓደይ ሰላም ብሓበራ፣ ከመይ ገረ ከብትዓልኩም ተራ፣ ሓፀርትን ነዋሕትን ከም መሸራ፣ ጸለምትን ቀያሕትን ከም ሽምብራ፣ ከመዓልኩም ኣድላዋይ ዘይብላ። ንኣፍኩም ዓቢሱ ከም በቕሊ ብልጓም እስከ በለለያታ። ንኣፍኩም ዓቢሱ ከም በቕሊ ብልጓም፣ ከይተስተብህሉ ንየማን ንጸጋም፣ ከይተስተብህሉ ንየማን ንጸጋም፣ ውግእ ዝመረጸ ጸረ ሰላም፣ ውግእ ዝመረጸ ጸረ ሰላም፣ ጀጋኑ ዘጽንት ተጐልቢቡ ጸላም፣ ጀጋኑ ዘጽንት ተጐልቢቡ ጸላም፣ ንገለ ብጥይት ገለ ብምስማም፣ ንገለ ብጥይት ገለ ብምስማም፣ መንእሰይ ተጓየ ናበኻይ ዕማም፣ መንእሰይ ተጓየ ናበኻይ ዕማም። ገፈፋ ዝእክብ ደቀባ ዘዋስን በሎ። ገፈፋ ዝእክብ ደቀባ ዘዋስን፣ ዓገም ንዝበሉ ኣብ ማሕቡስ ዘማስን፣ ዓገም ንዝበሉ ናብ ማሕቡስ ዘማስን፣ ውላዶም መንጢሉ ወለዲ ዘሕዝን በሎ። ውላዶም መንጢሉ ወለዲ ዘሕዝን፣ ሃብቲ ሃገር ንኹናት ዘባኽን፣ ሃብቲ ሃገር ንኹናት ዘባኽን፣ ሓሶት ዝልማዱ ገበን ክሽፍን፣ ሓሶት ዝልማዱ ገበን ክሽፍን፣ ኣየዋሓጥኻ። ይክዓምላሎ። መልሓስኩም ልፍልፍ እንዳበለ ዋርሳይ እስከ በሎ። መልሓስኩም ልፍልፍ እንዳበለ ዋርሳይ፣ ግራትና ቃዲሩ ስኢኑ ሓረስታይ፣ ግራትና ቃዲሩ ስኢኑ ሓረስታይ፣ ሃይማኖት ጠፊኡ ስኢኑ ቀዳሳይ በሎ። ሃይማኖት ጠፊኡ ስኢኑ ቀዳሳይ፣ ሃገር ናይ ኩልያ የብልኩምን ሓለፋይ፣ ሃገር ናይ ኩልያ የብልኩምን ሓለፋይ፣ ስርዓት ኣይኮነን ህዝቢ ወሳናይ፣ ስርዓት ኣይኮነን ህዝቢ ወሳናይ። ውሻጠ ህግደፍ ብርስሓት ጠስጢሱ በሎ። ውሻጠ ህግደፍ ብርስሓት ጠስጢሱ፣ ኣልቦ ፍትሒ ጭቆና ነጊሱ፣ ኣልቦ ፍትሒ ጭቆና ነጊሱ፣ ናቱ ናቐሚጡ ናይ ካልእ ዘናሹ፣ ናቱ ናቐሚጡ ናይ ካልእ ዘናሹ፣ ስንኩላን ዘይምሕር ዝሓንከሱ፣ ስንኩላን ዘይምሕር ዝሓንከሱ፣ ፈለስቲ ዘይምሕር ዝመንኮሱ በሎ። ፈለስቲ ዘይምሕር ዝመንኮሱ፣ ጠላሚ መብጽዓ ዓጻፊ መልሓሱ፣ ጠላሚ መብጽዓ ዓጻፊ መልሓሱ። ዓገብ ዘይትብሉ መልሓስኩም ተለጊሙ በሎ። ዓገብ ዘይትብሉ መልሓስኩም ተለጊሙ፣ ክንደይ ከ ትረግሙ፣ ክንደይ ትጭቁኑ፣ ክንደይ ከ ትረግሙ፣ ምህርቲ ገዲፍኩም ቀሪም ትቕርሙ በሎ። ምህርቲ ገዲፍኩም ቀሪም ትቕርሙ፣ ንጮማ ገዲፍኩም ዓጽሚ ትቑርጥሙ። ንጮማ ገዲፍኩም ዓጽሚ ትቑርጥሙ፣ ኣብ ክንዲ ንሰላም ውግእ ትዕድሙ፣ ናብ ክንዲ ንሰላም ውግእ ትዕድሙ። ኣየዋ ሓቅኻ። ስለሊ ላላሊላለይ፣ ላላላላላለይ፣ ክዓምላሎ፣ ላላላላላለይ። ጨሪሾም ዝጠልቀዩ ዝተርከሱ፣ እስከ በሎታ። ጨሪሾም ዝጠልቀዩ ዝተርከሱ፣ ሕክምና ኣትዮም ዘይፍወሱ፣ ሕክምና ኣትዮም ዘይፍወሱ፣ ዕሩባት ሕልና ዝለመሱ፣ ዕሩባት ሕልና ዝለመሱ፣ ካላሽን ሂብካዮም ዘይትኩሱ፣ ካላሽን ሂብካዮም ዘይትኩሱ፣ ተስታይ ቀሪብካዮም ዘይሓርሱ፣ ብክልተ እዳዎም ዝኽልሱ። ንህዝብን ሃገርን ዘይውሕሱ በሎ። ንህዝብን ሃገርን ዘይውሕሱ፣ ዘየሕፍሮም ትፍኦም ክልሕሱ፣ ዘየሕፍሮም ትፍኦም ክልሕሱ፣ ዋሕስ ኢልካዮም ዘይምልሱ በሎ። ዋሕስ ኢልካዮም ዘይምልሱ፣ የግብእ ኢልካዮም ዘይምልሱ፣ ብእከይ ተግባሮም ዘይተጣዕሱ፣ ዓገብ ተባሂሎም ዘይተመልሱ፣ ምስቲ ጣዖት ናቶም ንደምሰሱ፣ ምስቲ ጣዖት ናቶም ንደምሰሱ። ስለለይ ለለይ ለለይ ወዳጀ ዘረባ፣ ስለለይ ለለይ ክዓምላሎ፣ ባዕልኻ መላእዮ፣ ባዕልኻ መላእዮ። ስለኒ ለለይ ለለይ ካብ ሕሉፍ ጌጋና ንመሃር ንማኸር፣ ኩሉ እንዳርአና ናይ ንበል ደንበርበር። ወገንነት የብቅዕ ንላዘብ ንማኸር፣ ይመውት እዩ ዘሎ ይሳቐ ይእሰር። ጽባሕ ከይነጥፍኣ ከይንተዓሳገር፣ ጽባሕ ከይነጥፍኣ ከይንተዓሳገር። ኩሉ ምስ ጠለማ መብጽዓታት ሕድሪ፣ ደቀባት ምስ ጠፍኡ ኣብ ሰሃራን ኣብ ባሕሪ፣ ኩሊቶ ምስ ተሸጠ ናብ ሲናይ ኣብ ምስሪ፣ ብዱዕ ትምክሐኛ ጠላም ሕድሪ፣ ዓገብ ተተባህለ ዝቑጣዕ ዝኹሪ፣ ስለላሎ ላሎ ላሎ ላሌ። ይክዓምላሎ። ኣለና ዶ ናባ? ኣለና ዶ? ነናኒ ናኒ ናኒ ናኒ። ናኒ ላላኒ ላሎ። ላላላላላላላ። ይክዓምላሎ። ኣውሎ ንበዓል ኣውሎ። ስመር ቲቪ። ሕራይ እምበኣር ክቡራት ተኸታተልቲ ቲቪ ስመር፣ ተመሊስና መፂናኩም ኣለና። ሰናይ ምክትታል ምስ ቲቪ ስመር እንዳተመነኹ፣ ሕራይ ክቡር ሓውና ስነ ጥበባዊ ሓይለኣብ ይስሐቅ፣ ደጊምና እውን ንዓኻ እንኳዕ ደሓን መጻኻ ንብል። ሕራይ ሓይለኣብ፣ ዓንተወይ ኣብ ዘቋረጽናዮ ዕላልና ጉዕዞኻ ካብ ካልኣይ ቀዳማይ ሃገር ናይ ኤርትራ፣ ካብኡ ቀጺልካ ንካልኣይ ሃገር ኢትዮጵያ ከይድካ፣ ቀጺልካ እውን ሳልሳይ ሃገር ሱዳን ሰጊርካ፣ ኣብ ሱዳን ብዙሕ ሽግርን ጸበባን ድሕሪ ምሕላፍ ኣብ ስራሕ ተጸሚድካ ገለ ገንዘብ ኣጠራቒምካ ከም ዝሰገርካ ክትገልጸልና ጸኒሕካ ንምዝኽኻር ዝኣክል እዩ። ካብኡ ቀጺልካ እውን ንሃገር ሊብያ ከም ተጓዓዝካ ኢኻ ገሊጽካ። እስኪ ከመይ ነይሩ? እስኪ ናይ ሰሃራ እስኪ ተንትኖ። ኣብቲ ሰዓት እቲስ 2004 ዳርጋ ካብቶም ቀዳሞት ተጓዓዙ ኢኻ ትኸውን ዘለኻ ማለት እዩ። ስለዚ እስኪ ሰሃራ ሊብያ ከመይ ነይሩ? ካብ ሱዳን ክትብገሱ ከለኹም ኣትሒዝኩም እስኪ ንተኸታተልትና ክትገልጸልና ብትሕትና ንሓትት። ኣራይ ጽቡቕ። እቲ ጉዕዞ ኣብ ወርሒ 4 ስለ ዝነበረ ብርቱዕ ሙቐት እዩ ነይርዎ። ዋላ እውን ምስቲ ኣነ ዕባይ ከበሳ ዝኾንኩ ነቲ ኩነታት ይኽእሎ ዶ ኾን ኢለ ይሓስብ ነይረ። ግን ነቲ ቆልዓ ሰበይቲ ክትርኢ ከለኻ ዋ እሞ እንታይ ክመስል ኢልካ ኢኻ ማለት ከቢድ እዩ። ንሕና እውን ብከቢድ ኢና ፋሽን ንፅበየሉ ነይርና። ካብ ካርቱም መጀመርያ ነቶም ናብ ሰሃራ ክወስዱ ይኽእሉ እዮም ዝተባሃሉ ሰባት ንዕኦም ረኺብካ እሶም እውን ናብ ሓደ ገዛ ኣብ ከባቢ እንድሩማን ዝበሃል ዓፅዮም ካልኦት ሰባት ዘይኣከብዎም ክእከቡ፣ እቲ ከባቢ እውን ካልእ ሲቪል ስለ ዝነበሮ ብጣዕሚ ፍርሕን ራዕድን ኣለዎ። ኣብ ሓደ ዝኣረገ ግድግዳ ወይ ገዛ እዮም ዝዓፅዉኻ። ድሕሪ ናይ ኣርባዕተ ሰለስተ መዓልቲ ምትእኽኻብ ከዓ እቲ ጉዕዞ ጀሚሩ ማለት እዩ። ብጣዕሚ እቲ ግዜ እቲ ንፋስ ሓያል ስለ ዝነበረ ዳርጋ እታ ማኪና ተፃዒንያ ዝነበርና እውን 35 ሰብ ፅዒና ስለ ዝነበረ ድሕሪ ናይ ሓደ መዓልቲ ጉዕዞና ሓያል ዝኾነ ንፋስ ኣጋጢሙና። ክሳብ ጉዕዞ ጠጠው ኣቢልና ኣብ ትሕቲ እታ ማኪና ኮፍ ኢልና የዒንትና ብሑፃ ተደፊኑ ዝውዕለሉ መዓልታት ነይሩ እዩ ማለት እዩ። ነዚ ከዓ ትበፅሖ ይመስለካን እዩ። ብዕድል ኣምላኽ ብዕድል ፈጣሪ ማለት እዩ። ነቲ ጉዕዞ ማካይን እንዳተሰብራ ኣብቲ ምድረ በዳ ንዝበቁል ሓደ ሓደ ግራብ ቆሪፅና ኣብ ልዕሊ እቲ ፓሊስትራ ወይ ከዓ ልዕሊ መንኮርኮር ዘሎ ሓፂን ከም መደገፍታ እንዳተጠቐምናሉ ክሳብቲ ሊብያውያን ክቅበልዎ ዝኽእሉ ቦታ በፂሕና። እቲ ጉዕዞ ብጣዕሚ ከቢድ እዩ ነይሩ። ናይ ማይ ፅምኢ ብዙሕ ሽግራት እዩ ኣጋጢሙና። ዋላ እውን እተን መካይን ጎቦታት ኮይንወን ብኣጋር ንሕና ኣብ ንጓዓዘሉ ብፍጥነት እጓዓዛ ስለ ዝነበራ ነቲ ሑፃ ክሓልፎ ኢለን መን ተሪፉ መን ኣርኪቡ ነፍሰይ ኣውፅኒ ስለ ዝኾነ ብዙሓት ኣሕዋትና ኣብቲ ሑፃቲ ኣብራኾም ደኺምዎም ዝወድቁ ነይሮም እዮም። ግን ካብታ ማኪና ብሂወት ዝተረፈ ብሕማቕ ዝጠፍአ ሰብ እኳ የለን። ነቶም ዝወደቁ ኣሕዋትና እውን እንዳተሓጋገዝና እንዳተደጋገፍና ኣብቲ እታ ማኪና ኣብ ፅርግያ ወይ ከዓ ጥዑይ ዝኾነ ዝሓሸ ዝበፅሐትሉ ኣብኡ እንዳብፃሕና ሓሊፍናዮ ማለት እዩ። ኣብዚ ጉዕዞ እዚ እውን ነቲ ገንዘብ ኣብ ጅባኻ ትገብሮ ዝተፈላለየ እንዳተለዋወጡ ብደላሎ ስለ ዝወስድዎ ኣብ ስሬኻ፣ ኣብ ውሽጢ ክዳንካ፣ ኣብ ስፌት ናይ ክዳንካ፣ ኣብ ፓሌታ ናይ ካምቻኻ ኣፅቢብካ ነቲ ገንዘብ ስለ ትሰፍዮ እቲ ሓደ 200 ክወስድ ከሎ እቲ ሓደ 150 እንዳበሉ ይቆራርፁኻ ማለት እዩ። ስለዚ ብጣዕሚ ኣሸጋሪ ነይሩ። ገንዘብ ኣለዎም ስለ ዝብሉ ከዓ እቲ ሓደ ኖ በፂሕኩም ኢኹም ይብለካ፣ እቲ ቦታ ስለ ዘይትፈልጦ እንዳተቐባበሉ ዋላ ኣብ ኩፍራ ክሳብ የብለይን ኢለ ካሕ ዘበልክዎ ሰዓታት ነይሩ እዩ። ምክንያቱ ኣብኡ እንድሕር ተወዲአን እቲ ዝቕፅል ዘሎ እውን እቲ ምድረ በዳ ብጣዕሚ ስለ ደሰንበደና ኣብ መንጎ ሊብያን ሱዳንን ስለ ዘሎ ሕጂ እውን ገና ነዊሕ ከም ዘሎ ግምት ገርና ክሳብ ካብ ማኪና ደፊኦም ወሩድና ነይሮም ኣይከፈልካን እንዳበሉ ማለት እዩ። ካብዚ ከተማ እዚ እውን ኣብ ከተማ ጅላብያ ዝበሃል ንካልእ ሰብ ሸይጦምና ስለ ዝኸዱ ንሶም እውን ዓፅዮም ገንዘብ ስለ ዝደለዩ ብዙሕ ክልተ ሰለስተ መዓልቲ ኣዋጢሮምና። መጠረሽኡ ኣብ ወጋሕታ እቲ ሰብ ዓቕሚ ፀይዎ ብሓይሊ ጥሒስዎም ናብቲ ከተማ ፋሕ ክብል ጀሚሩ። ኣብቲ ከተማ እውን ኩሉ ንሱ እዩ። እቶም ኣብቲ ከባቢ ዘለዉ ደላሎ ተማቒሎም ናብ ካንሸሎም እዮም ኣእትዮምና። ብኮቦርታ ወይ ከዓ ክሻ ዝመስል መሸፈኒ ገይሮም ልክዕ ከም ሳዕሪ ወይ ከዓ ከም ሓደ ዝተቆረፀ ገረብ ዝተፀፍፀፈ ኣብ ስፖንዳ ናይ ቴታ ፀፍፂፎም ከዓ ናብ ሰሜን ሊብያ ማለት ናብ ትሪፖሊ ምስራታ ዝበሃል ኣምፂኦምና። ኣብዚ ንሳቶም ብኡ ኣየብቅዕን ኣለዉ። ካብ ዝያዳ እቶም መጓዓዝትና ፀቢቖም ይዝክርዎን ክገልፅዎን ይኽእሉ። እሶም እውን ንካልእ ሰብ ሸይጦምና እዮም ከይዶም። እቲ ዝነበረና ገንዘብ ምስዚ ሓደ ሰብ ቁሩብ ዓረብ ዝኽእል ሰብ ተሃልዩ ምስኡ ኣትሕዝዎ ብሉና። ኣብዚኣ ቦታ ነዳዲ ክንመልእ ኢና ኢሎም ንዕኡ ወስድዎ፣ እተን ገንዘብ ኣሕዲጎሞ ባራ ብልዎ። እሱ ከዓ ጥራይ ኢዱ ናባና ምለስ ማለት እዩ። ከም ብሓድሽ ናብ ካልእ ኮንትራት ንኣቱ። ከምዚ እንዳበልና መቸም ኣብቲ ትሪፖሊ ዝበሃል ከተማ በፂሕና። ዳርጋ እቲ ናይ መጠረሻስ እቲ ኣነ በቃ ዜሮ ተሪፈ፣ ዋላ ሓደ ይነበረንን። እሞ ንበይኑ ከመይ ጌርና ክንገድፎ ገለታት ኢሎም ኣብ ከባቢ ምስራታ ገለ ምስ በፃሕና ምስኣቶም ኣብተን እንታይ ዝበሃላ ታክሲ ዓይነት ኣለዋ፣ ምስአን ተሰቒለ ኣብ ትሪፖሊ መፅየ። ካብኡ እውን ናብ ሰብካ ኢኻ ትኸይድ፣ ናብ ኣዕሩኽተይ ዘለዎ ቦታ ተፀጊዐ። ኣብዚ እቲ ኣብ ሱዳን ዝገደፍክዎ ቁሩብ ስሒበ ንግዚኡ ንገለ ሓደ ወርሒ ክሳብ ክገብር ጀሚረ ማለት እዩ። ምስ ህዝበይ ኣብኡ እቲ ኩነታት ከመይ ይመስል፣ ካብዚኸ ናበይ ዝብል ጠጠው ኢለ ማለት እዩ። እንታይ ዝበለ ታሪኽ እዩ? እንታይ ዓይነት ተርክቦ እዩ ተረኺቡ? ከም ዝኣመሰለ ታሪኽ እንዴ ዘይተነግረ እምበር ዘይተገብረ የለን ዝብል ምስላ ቦታት እዚ። እታ መኪና ክትብገሱ ከለዎም ካብ ሱዳን ከም ዝገለፅካዮ 30 ክንደይ ሰብ ኢና ነርና ኢልካኒ? 35 ሰብ ኢና። 35 ሰብ። እንታይ ዓይነት መኪና ነይራ እታ መኪና? ሓንቲ ቶዮታ ማለት ቁሩብ ብርኽ ዝበላ፣ እዘን ፒክኣፕ ዘይኮነ ካብ ዕብይ ዝበለት እያ። ግን መብዛሕትኡ ሰብ ኣብ ስፖንዳ እዩ ነይሩ። ገለ ክልተ ዝኾና ደቂ ኣንስትዮ ጥራይ እየን ነይረን ኣብታ መኪና፣ ንሳተን እውን ኣብ ቅድሚት ነይረን። ካልእ እውን ከምዚ ኣብ ጉዕዞ ዘጋጠመና ኣብቲ ሕፃ ዝደኸሙን ዝፀምኡን ኣብቲ ውሽጢ እንዳገበርና ልክዕ እንታይ እሞ ኣብ ንዕዳጋ ዝኸይድ ዘሎ እዝኑ ጥራይ ዝተኣሰረ ጀሪካን ከምኡ ኢና ንመስል። እቲ ክሳይ ክትዝክሮ ከለኻ ብጣዕሚ ምስቲ ዝነበረ ህቦብላ የዒንትና ይኹን ኣራእስና ብሕፃ ተደብዲቡ ሰብ ኣይንመስል ኢና ማለት። እዚ ናይ በይነይ ጉዕዞ ኣይኮነን። ሓፋሽ ኩሉ እቲ መንእሰይ እውን በቲ ሽግር ይሓልፍ ኣሎ። ግን እቲ ዝሓለፍክዎ ክገልፅ ከዓ ግዴታ እዩ። እወ፣ ኣብ ጉዕዞ ዝነበርኩምሉ ግዜ ከምቲ ዝስማዕ ኣብ ሰሃራ ክንድዚ ዝኣኽሉ ሰባት ካብ መኪና ወዲቖም ሞይቶም፣ ብማይ ፅምኢ ሞይቶም ይበሃል እዩ እሞ፣ ኣብታ ናትኩም ጉዕዞ ገለ ካባኹም ዝተረፉ ብፆት ነይሮምኩም ዶ? ካብኣ ዝተረፉ ኣይነበሩን። ኣብ ሓደ ቦታ ግን ማይ ስለ ዝወዳእና ናብ ሓደ ቁሩብ ከምዚ ናይ ስየ ወይ ዓርኮብኮባይ ዝመስል ቦታ ዘለዎ ማይ ክንሰቲ ኢልና ምስ ኣላገስና ናይ ብዙሓት ዝሞቱ ሬሳን ሕፃ ዝቐበሮምን ናብ ፈሓም ዝመስል ዝተቐየረ ኣካላቶምን ግዳያት ናይቲ ምድረ በዳ ዝኾኑ ንርኢ ነርና ማለት እዩ። ኣካላቶም ፍርቁ ቅቡር ፍርቁ ዘይተቐበረ ኣብቲ ሕፃ ዝተረፉ። እዚ ዕጫ እዚ እውን ክረኽበና እዩ ገና ስለ ዘይተወድአ ኣበየናይ ቦታ ኢና ንወድቕ ኢና ንብል ነርና። ካብታ ማኪና ግን ብሓፈሻ ነቲ ጉዕዞ እቲ ዳርጋ በዲህናዮ ኢና ኣቲና ክንብል ንኽእል ብሓይሊ ፈጣሪ። ማይ ጋድ። ኦኬ። ሱብሓነላህ። ሕራይ ሓውና ጥልማ፣ ከምዚ ዝኣመሰለ ታሪኽ ነዊሕ ግዜን ነዊሕ ሰዓታትን ዘድልዮ፣ ብቐሊሉ ዝውዳእ ታሪኽ እኳ ተዘይኮነ፣ ሕራይ ኣብ ሃገረ ሊብያ ብመገዲ ምስራታ ጌርኩም ትሪፖሊ ከም ዝበጻሕኩም ሓቢርካ። ገለ ገለ ኣሕዋት ከኣ ኣብ ሊብያዊን ኣብ ቤት ማእሰርቲ ኣትዮም ዝሳቐዩ ሊብያውያን ዘሳቐይዎም ነይሮም እዮም እሞ፣ ገለ ካብኡ ካብቲ ዕጫኸ ኣጓኒፍካ ዶ ወይስ ካብቶም ስዑማት እግሪ ወይ ዕድለኛታት ተባሂሎም ዝቑጸሩ የሕዋትና ኢኻ? ኣብ ማእሰርቲ ኣብ ሊብያ ኣየጋጠመንን። ብዙሕ ኣዋርሕ እውን ኣይገበርኩን፣ ዕድል ገረ ማለት እዩ። እቲ ዝኣተኹሉ ዋርሕ ኣብቲ ዝብገሳሉ ናብ ወርሒ 5 ስለ ዝቐረበ መጀመርያ ጃልባ ኣላ ትብገስ ኢሎምና ብ900 ዶላር ተባሂሉ። ነዚ ካበይ ክምልኣሉ ኢለ ብጣዕሚ ተኣሽሙ ኮይነ፣ ኣዕሩኽተይ ደሓን ዝተረፈካ ክንምልኦ ኢና ኢለ ነቲኣ ጃልባ ፈቲነያ። እሳ ከዓ ብዙሕ ሰብ ፅዒና ስለ ዝነበረት፣ ገና ናይ 100 ሜትሮ ከይከደት ከላ ካብቲ ገምገም ባሕሪ ኣብኣ ከላ ተገልቢጣ ማለት እዩ። ምስ ተገልበጠት ዳይሬክት ኣብኣ ከለኹ ቀረባ ስለ ዝነበረት ደንደስ ባሕሪ ኩላህና ሓሚስና ናብቲ ጫፍ ምስ ኩሉ ጃኬትናን ገለን ማይ ቀዲድና ተመሊስና። እቲ ዝወፀናሉ ቦታ ገርጋርሽ ዝበሃል ገምገም ባሕሪ። እንታይ ሽሙ? ገርጋርሽ። ገርጋርሽ፣ ኦኬ። እወ፣ ብድሕሪኡ እቲ ክዳውንቲ ስለ ዝኸበደና ኣብቲ ማይ ኣቢልና ዳርጋ ጥራይ ነብስና ኢና ናብቲ ከተማ ሰብ እንዳ ሻሂ ዝሰትየሉ ንማእኸል ከተማ ኣቲና። ንግሆ እዩ ነይሩ ሰዓት 6። ብድሕሪኡ እቲ ገንዘብ ዘበለ ሰብ ግን ነቲ ገንዘብ ሒዝዎ ስለ ዝጠፍአ እቶም ሊብያውያን ብኡ ስለ ዝጠለሙና እንደገና ኣብ ካልእ ሽግር ክወድቕ ክኢለ እምበር እስር ቤት ኣየጋጠመንን። ብሓገዝ እየ መፅየ ከምዚ ክብለካ ዝኸኣልኩ። ኣብ ቀፂላ ድሕሪ ወርሒ ዝነበረት መርከብ እውን ምስ ካልኦት ኣሕዋት ተሓጋጊዘ ናብዚ ዘለኽዎ ወይ ከዓ እቲ ባሕሪ ሰጊረ ማለት እዩ። ሕራይ፣ ዝገርም እዩ። ኣብታ ካልኣይቲ ፈተነ ዝገበርካላ ግን ብዘይ ገለ ፀገም ባሕሪ ሰጊርካ ንጢልያን ክትኣቱ ክኢልካ ማለት እዩ። ኣብኡ እውን ፀገማት ኣጋጢሙ። እቲያ ካልኣይቲ ዝተሰቐልክዋ መርከብ ከባቢ 350 ፅዒና ስለ ዝነበረት ካብዚኦም ከዓ 40 ደቂ ኣንስትዮ ምስ ህፃውንቲ ዝርከብኦም እየን። ሓያል ማዕበል ስለ ዘጋጠማ ኣብቲ ባሕሪ ኣንፈታ ኣጥፊኣ ዳርጋ ናይ ሓደ ለይትን ሓደ መዓልትን ጉዕዞ ምስ ከደት፣ ማዕበል እውን እንዳበርትዐ ምስ ከደ፣ ኣብ ሓደ ናይ ነዳዲ ካምፓኒ ዘለዎ ኣብ ማእከል ባሕሪ ኣብቲ ጥቕኡ ክንበፅሕ ክኢልና። ንሶም እውን ሰዓት 11 ናይ ለይቲ ስለ ዝነበረ ንክሕግዙና ፃውዒት ገርና። እቲ ማዕበል ናይቲ ባሕሪ ግን ነታ ዝነበርዎ ናይቲ ካምፓኒ ፖንት ወይ ከዓ ህንፃ ሃሪሙ ይምለስ ስለ ዝነበረ ድምፂ ናይ ሰብ ክስማዕ ኣይክእልን እዩ። ምክንያቱ ብዙሕ ናይ ማዕበል ሽዋሕዋሕ ዝነበረ ብኢዶም ጥራይ ምልክት ኣብ ዘለኹሞ ብለና ብሉና ነይሮም ማለት እዩ። እቲ ማዕበል እውን ንሕና ናብኦም ንቐርብ እሱ ንድሕሪት መልሰና። ብከምዚ ክንረባረብ ሓዲርና። መጠረሽኡ እታ መርከብ ዝነበርናያ ማይ ስለ ዝመልአት ሓንቲ ዓባይ መርከብ ናቶም ገሮም ነተን ኣዋልድ ስሒቦም ንዓና ከዓ ባዕልኩም ትፈልጡ ኢሎምና ከይዶም ማለት እዩ። በይንና እቶም ኣወዳት ኣብታ መርከብ ተሪፍና፣ እተን ኣሕዋትና ኣዋልድ ግን ዓብዪ ናይ እሱር ቤት ፀገም ኣጋጢምወን ናብ በንቃዚ ዝበሃል ከተማ መሊሶሞን። ነታ ዝነበረት መርከብ ዝነበረና ነዳዲ ቢልና ከም ብሓድሽ ማዕበል ስለ ዝሃድአ ናብ መንጎ ማልታን ጥልያንን ክንምርሽ ተገዲድና። እቶም ደቂ ማልታ እውን ኣንፈት ንጥልያን የርእዩና ስለ ዝነበሩ እቶም ጀለብቲ ናይ ዓሳ ድሕሪ ናይ 6 ሰዓት ጉዕዞ ሓንቲ ናይ ጥልያን ነፋሪት መፅያ ሄሊኮፕተር ስለ ዝረኣየትና ፀሓይ ክዓርብ ከሎ እቲ ሳብማሪን ናይ ጥልያን ኣብ ማእኸል ባሕሪ ተቐቢሉና። ካብዚ እውን ናይ 9 ሰዓት ጉዕዞ ኣብቲ ባሕሪ በተን መራኽብ ናይ ጥልያን ተጓዒዝና ኣብ ደሴት ላምፓዱዛ ኣቲና ማለት እዩ። ሕጅስ እቲ ፀገም ነይሩ እዩ፣ ግን ብሂወት ኣይተረፍናን ማለት እዩ። እዛ ጠንቃም ዓዲ ላምፔዱሳ፣ ላምፔዱሳ ኣማኢት ኣሽሓት ኤርትራውያን ቅድሚ ሕጂ 450፣ ትማሊ እውን 360 ዝቐዘፈት ላምፔዱሳ። እሞ ብኣ ኢኻ መፂኻ ሓውና ፀልማ ወይ ድማ ሓይለኣብ ኢሳቅ፣ እሞ መዋፅኦ ፈጠረልካ ክንብለካ ደጊምና ንፈቱ። ሕራይ እምበኣር ክቡራት ተኸታተልቲ መደብና፣ ሕጂ እውን ሓንቲ ደርፊ ናይ ሓውና ፀልማ ወይ ሓይለኣብ ኢሳቅ ክንጋብዘኩም ኢና። ካብ ስቱድዮ ናስር ኑሩ ክጋብዘኩም ሓቶ ናስር፣ ንክቡራት ተኸታተልቲ ነዚ መደብን ንሓውና ፀልማን ሓንቲ ካብ ደርፍታቱ ክትጋብዘለይ ብትሕትና ሓተት። ስመር ቲቪ። ዝፈርቶ መሊሰዮ ዝሕቶ ናብቲ ስራሕ ዕዮ ትኸድዮ እቲ ባይቶ። ኣስመራ ብፍርዲ ኮስትርየ ተዓውዲ ገብርካ ክዕጸዲ ፍትሒ ሰላም ውለዲ። ኣስመራ ንፈርቶ መሊሰዮ ዝሕቶ ንኤርትራ ዕዮ ትኸድዮ እቲ ባይቶ። መዓጥፋ በልዮ ንሓሳብ ወወኻዮ ጀምርዮ ትዕዮ ይኣኽለካ በልዮ። ደቂ ኤረይ ክተቱ ንመሰልኩም መክቱ ድምፅኹም ኣስምዑ ስቕ ኢልኩም ኣይትሙቱ። ኣስመራና ኣስመራ ኣስመራና ኣስመራ ደቂኺ ወፊኺ ንስሕበት ንኻራ ሬስኦም ወዲቑ ንሽለ ኣመራ ዓሳ በሊዕዎም ውሒጥዎም ሳራ። ደሃይኪ ሰሚዕና ኣስመረት ውዕሎ ንለውጢ መኪቶም ዋርሳይ ይከኣሎ። ጩራኺ ሰሚዕና ሎምስ ሓዲኡሎ ደሃይኪ ሰሚዕና ኣስመረት ሎምስ ሓዲኡሎ። ኣጆኹም ምእመናን ሼኻት ምስ ኣቕሽሽቲ ኣብ እምነትኩም ጽንዑ ወጊሓ እያ ለይቲ። ህዝበኩም ስበኹ ጽንዓትኩም ሃብዎ ነቲ ጸቢብ ዘመን ብሓደ ስገርዎ። ኣስመራ ብፍርዲ ኮስትርየ ተዓውዲ ገፈፋ ክዕጸዲ ፍትሒ ሰላም ውለዲ። ኣስመርያ ንፈርቶ መሊሰዮ ትሕቶ ንእሱራት ዕዮ ትኸድዮ እቲ ባይቶ። ንዓጥፋ በልዮ ንሓሳብ ወሃዮ ጀምርዮ ትዕዮ ይኣኽለካ በልዮ። ደቂ ኤረይ ክተቱ ንመሰልኩም መክቱ ድምፅኹም ኣስምዑ ስቕ ኢልኩም ኣይትሙቱ። ኣስመራ ለብሚ ፍትሒ ተረቢ ክንደይ መዓልቲ ኣሎ ቁስሊ ክትውድኢ ደቅኺ ዝብልዎ ኣስተውዕሊ ስምዒ ተዘይለቢምኩሞ እንድዕን እንድዒ። ቶባን በልዮ ዳንኬራ ምስ ጉራ ኣኽለኩም በልዮም በዓል ልቦም ካድራ። ንሓሶት ንተንኮል ቅንዕና ትስዓራ ሓርነት ሕሸኪ ካብ ስቓይ መከራ። ንሓሶት ንተንኮል ቅንዕና ትስዓራ ሓርነት ሕሸኪ ካብ ስቓይ መከራ። ኣስመራ ብፍርዲ ኮስትርየ ተዓውዲ ገፈፋ ክዕጸዲ ፍትሒ ሰላም ውለዲ። ኣስመርያ ንፈርቶ መሊሰዮ ትሕቶ ንእሱራት ዕዮ ትኸድዮ እቲ ባይቶ። ንዓጥፋ በልዮ ንሓሳብ ወሃዮ ጀምርዮ ትዕዮ ይኣኽለካ በልዮ። ደቂ ኤረይ ክተቱ ንመሰልኩም መክቱ ድምፅኹም ኣስምዕዎ ስቕ ኢልኩም ኣይትሙቱ ድምፅኹም። ፍርዲ፣ ኮስትሪ የለ ዓውዲ ገፍኻ ዕንፀይቲ። ኣስመርያ ንፈርቶም መልስየ ዝሕቶ ንኩራት ተባይቶ። ንዓጥፋ በልዮ ንሓሳብ ወኻዮ ጀምርዮ ትዕዮ። ይዓቕለካ በልዮ ጀምርዮ ትዕዮ። ይዓቕለካ በልዮ ጀምርዮ ትዕዮ። ይዓቕለካ በልዮ ጀምርዮ ትዕዮ። ይዓቕለካ በልዮ፣ ይዓቕለካ በልዮ ንሓሳብ ወሃዮ። ይዓቕለካ በልዮ ንሓሳብ ወሃዮ። ስመር ቲቪ። ጋብዘኩም ዘለና ሙዚቃታት ወይም ብምድላዋትና ዕጉባት ክትኮኑ ተስፋ እንዳገበርኩ፣ ራይ ክቡር ስነ ጥበባዊ ሓይለ ኣብ ኢሳቅ፣ ሕጂ ድማ ነታ ናይ ሊብያ ጉዕዞኻ ሰጊርካ ናብ ሃገረ ላምፔዱሳ ከም ዝበጻሕካ ስዊን ጠቒስና ነርና። ኣብ ጢልያን ስጋብ ክንደይ ዝኸውን ግዜ ኢኻ ጸኒሕካ? ካብኡ ኸ ድሕሪ ናይ ጢልያን ጉዕዞኻ እውን እናበይ ከም ዘበልካ ኩላና ኦሬዲ ፈሊጥና ኣለና መሰለኒ። ብሃገረ ስዊዘርላንድ ኢኻ ትነብር ዘለኻ። እስኪ ጉዕዞኻ ካብ ጢልያን ናብ ስዊዝ ኣጠቓልል ኣቢልካ ከመይ ከም ዝነበረ ንተኸታተልትና ከነዕልለልና። ኣራይ ጽቡቕ። ኣብዚ ዓዲ ጢልያን ምስ ኣተና ኣብኡ እውን እቲ ዕቑባ ምስ ሓተትና ማለት እዩ። ብሓፈሻ እቲ ናቶም ፉድ ኤንድ ሸልተር ዝበሃል መዕቆብን መግብን ክብል ስለ ዝበለ እቲ ወረቓቕቲ ምስ ተዋሃብካ እውን ሓድሽ ስለ ዝኾንካ ምስ ቋንቋ ኩሉ ኣክሰፕት ክትገብሮ የጸግመካ ስለ ዝኾነ እቲ መነባብሮ ክንክእሎ ኣይከኣልናን። ቋንቋ ስለ ዘይንኽእል እውን ቀልጢፍና ኣብቲ ስራሕ ዓለም ክንሳተፍ ኣጸጋሚ ስለ ዝነበረ በዚ ንዓዲ ጥልያን ምእታው እውን እቲ መደቀስን መግብን እንድሕር ጸጊምካ ምስዚ ናይ ኣውሮጳ ዌዘር ከዓ ክትክእሎ ስለ ዘይትኽእል በዚ ኣብ ስዊዘርላንድ ዝነብሮ ብኡ ይኮንኩን እቲ ከምዚ ክትብሎ ዝጸናሕካ ክሳይ ክሓጥሮ ኣብ ዓዲ እንግሊዝ እውን ንኣስታት 11 ወርሒ ዝኸውን ተቐሚጠ ከባቢ ሓደ ዓመት ማለት እዩ። ምስቲ ናይ ኣውሮፓን ናይ ኣጻብዕ ኣሰር ናይ ጥልያን ስለ ዝተረኸበኒ ድሕሪ ሓደ ዓመት ወይ 11 ወርሒ ማለት እዩ ናብ ዓዲ ጥልያን ዲፖርት ኮይነ። ኣብኡ ግን እቲ ህይወት ዋላ ይምረር እምበር ምስኡ ክመሳሰል ኣለኒ ኢለ ስለ ዘበልኩ ምስቲ ኣድካሚ ዝኾነ ጉልበታዊ ስራሕ ናይ ዓዲ ጥልያን ንኣስታት 7 ዓመት ኣብ ዓዲ ጥልያን ተቐሚጠ። ሕጂ እውን እቲ ናይ ስራሕ ጉዳይ ስለ ዝደኸመ ናይ ግድን ነቲ መነባብሮይ ክቕይሮ ኣለኒ። ምኽንያቱ ቆልዓ ኣሎ፣ ገዛ ክራይ ኣሎ፣ ናብራ ኣሎ፣ ኩሉ ስራሕ እንድሕር ደይብልካ ከቢድ ስለ ዝኾነ ከምታ ቀዲመ ከይተላለኽዎ ነታ ዓዲ ከቢድኒ ናብ ዓዲ እንግሊዝ ከይደ ክብለኩም ዝጸናሕኩ። ሕጂ እውን ስራሕ ጠጠው ስለ ዝበልኩ ኣብ ናብራ ስለ ዝኾንኩ ከዓ ተገዲደ ዓዲ ክቕይር ናብ ስራሕ ዘለዎ ቦታ ኣብ ስዊዘርላንድ ይነብር ኣለኹ ማለት እዩ ምስ ስድራይ። ጽቡቕ። ስለዚ ኣርባዕተ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ዓዲ፣ ሓሙሽተ ዓዲ ዘይኮነስ ሽዱሽተ ሃገራት ኢኻ ተጓዒዝካ ኣብ ጉዕዞ ስደትካ ማለት እዩ። ስለዚ ሓውና ስነ ጥበባዊ ጽልማ ሓይለ ኣብ ኢሳቅ ንኹሉ ንዝሃብካና ሓበሬታን ድሕሪ ባይታኻን ከመይ ሰጊርካዮ ንዝብል ኩሉ እንዳመስገንኩ፣ ሕጂ ናብቲ ተበርክቶ ዘለኻ ስነ ጥበባዊ ሞያኻ ናብኡ ድማ ምልስ ኢለ ክዕልለካ ፍቓደኛ ክትከውን ተስፋ ገብር። ሕራይ ስነ ጥበባዊ ሓይለ ኣብ፣ ከምቲ ኣቐድም ኣቢልና ዝጀመርናዮ ዕላልና፣ ክንደይ ኣልበማት ኢኻ ሓቲምካ ስጋብ ሕጂ? ምኽንያቱ ኣቐዲምና ጠቒስናዮ ኢና፣ ብኸመይ ኣቲኻ፣ እንታይ ጌርካ፣ ከመይ ኔርካ፣ እንታይ ትመልኽ ንዝብል ኩሉ ርኢናዮ እንዲና። ክንደይ ኣልበማት ኢኻ ሓቲምካ ስጋብ ሕጂ? ማለት ክንደይ ደርፍታት ኣለካ? ኣነ ሕጂ ኣብዚ ዓመተ 2014 ከም ጥርኑፍ ኢለ ሓሲበ ምስ ሓደ ከማይ ካልኣየ፣ ምኽንያቱ እቲ ናይ ምሕታም ደርፊ እውን ብዙሕ ባጀት ድኻምን ስለ ዘለዎ፣ ነታ ባጀት ናይ ሓባር ስራሕ እውን ጽቡቕ ስለ ዝኾነ፣ ኣብ ሓደ ሲዲ ክልተ ሰብ ኮይና ነቲ ክሳይ ሓቲምናዮ ማለት እዩ። ንመጀመርያ ግዜ ከም ሲዲ ዘውጻእክዎ ሕጂ ኣብዚ ዓመት እዚ ሓንቲ እያ ማለት እዩ። ግን ብንጽል ደርፍታት ነቲ ኩነታት ዘለናዮ ዝገልጽ ካብ ቅድሚ ሰለስተ ኣርባዕተ ዓመት ኣትሒዘ በብሲንግል ዋላ ናብ ዩቱብ ናብ ካልእ መስመር ኣይዘርግሐ እምበር፣ ዋላ ምስ ሜድያ ኣይራኸብ እምበር፣ ብዙሕ ደርፍታት እየ ፈቲነ። ኣብ ስቱድዮ ክሓትሞ ዝኸኣልኩ ግን ኣብዛ ዓመት እዚ እየ። ስለዚ ሓንቲ ቀዳመይቲ ሕታም ሓንቲ ሲዲ እያ ዘላትኒ ማለት እዩ። እዚ ይመስል እቲ ናተይ ኣገባብ። ጽቡቕ፣ ሕራይ ሓውና ጽልማ። በዚ ኣጋጣሚ እውን ኩላትኩም ተኸታተልቲ ቲቪ ስመር፣ ከምዚ ሓውና ጽልማ ክብሎ ዝጸንሐ ብዙሓት ኣርቲስት፣ ብዙሓት ክኢላታት፣ ብዙሓት ገጠምትን ዘየምትን ክህልዉና ይኽእሉ እዮም እሞ፣ ህዝቢ እውን ነቲ እሶም ዘበርክትዎ ኣበርክቶ ሓገዙ ከወፍየሎም፣ ከምኡ እውን ዝከኣሎ ዘበለ ኩሉ ከበርክተሎም በዚ ኣጋጣሚ እዚ እንዳተላበና፣ ምኽንያቱ እዞም ኣፍ ህዝቢ ዝኾኑ ድምፃውያንና ብሰንኪ ናይ ኢኮኖምን ናይ ካልእን ሕፅረት ነቲ ሞያታቶም ከይዘርግሑ ጠጠው ክብሉ ስለ ዝኸኣሉ። ኣንሕና ከም ቲቪ ስመር እውን ንኩልኹም ኣርቲስት፣ ንኩልኹም ሞያውያን ገጠምቲ ይኹን ዘየምቲ በዚ ኣጋጣሚ እዚ ሓደ ከነበስረኩም እንፈትዎ ነገር ወይ እንደልዮ ነገር እንተ ደኣ ሃልዩ፣ ኣንሕና ከም ኣገልገልቲ ናይ ህዝቢ መጠን ምሳና ኮንኩም ክትሰርሑ መጺኹም ኣብዚ ንዓኹም ክንተሓባበረኩም ዘለኩም ሓበሬታን ኣስተምህሮን ሙዚቃን ክትህቡ እውን እዚ መድረኽ እዚ ነፃ ምዃኑ በዚ ኣጋጣሚ እዚ ክንሕብረኩም ንፈቱ። ሕራይ ሓውና ጽልማ፣ ነቲ ክትገልጾ ዝጸናሕካ ኣልበም ወይ ድማ ነዛ ዝገለጽካያ ኣልበም ቅድሚ ናብ ካልእ ሕቶና ወይ ድማ ቅድሚ ናብ ካልእ ምስጋርና፣ ግጥምን ዜማን ባዕልኻ ዲኻ ጌርካዮ ዋላስ ዝተሓጋገዙኻ ሰባት ኣለዉ ኣብዛ ኣልበም እዚኣ? ኣብዚ ኣልበም እዚ ዝሓገዙኒ ሰባት ኣለዉ። ምናልባሽ ከምቲ ኣቐዲመ ዝበልክዎ፣ እቲ ስሞም ክጥቀስ ይደልዩን ኣይደልዩን ኣየረጋገጽኩን እምበር፣ ክልተ ሰባት ኣለዉ ዝሓገዙኒ ዜማን ግጥምን ኣብ ደርፍታት ማለት እዩ። ጽቡቕ እውን ተቐቢለዮ፣ ብጣዕሚ ጽቡቕ ሓገዝ እዩ። ዓቢ ሓይሊ እዩ ንዓይ። ምኽንያቱ ከምቲ ኣቐዲመ ክብለካ ዝጸናሕኩ ነዛ ሲዲ እዚኣ ዋላ እኳ ብኢኮኖሚካሊ ጥራይ ዘይኮነ ኣብ ሓደ ኣልቡም ሸሞንተ ደርፊ ተሃልዩ ሸሞንተ ሰብ ነናቶም ሓሓንቲ እንድሕር ደሪፎሞ፣ ዝያዳ ናይ ዝተፈላለየ ዓይነት ክእለት ስለ ዘሎ እቲ ትርጉም ናይቲ ሲዲ ዝሓየለ ይኸውን። ብዙሕ መልእኽቲ ወይ ከዓ ብዙሕ ዓይነት ጥዑም ዜማታት ክትሰምዕ ትኽእል ማለት እዩ። ሕጂ ዝተፈላለየ ሰብ ዜማ ግጥሚ ንዝህበካ እውን ዝተፈላለየ ዝሓየለ ስራሕ ክትሰርሕ ትኽእል ዘዕግብ ንህዝቢ ማለት እዩ። ስለዚ ንሓገዞም ኣይፈለየና፣ ሓጊዞምን እዮም ኣብዚ ስራሕ እዚ ማለት እዩ። ስለዚ በይነይ ኣይኮንኩን ነዚ ስራሕ እዚ ሰሪሐዮ፣ ግጥሚ ዝሓገዙኒ ኣለዉ፣ ዜማ እውን ዝሓገዙኒ ኣለዉ ማለት እዩ። ግርም፣ ብጣዕሚ ጽቡቕ። እንዳተሓጋገዝካ እትሰርሖ ስራሕ ከምዚ ኣቦታት ክምስሉ 50 ለሚን ንሓደ ሰብ ሸኸም፣ ን50 ሰብ ከዓ ጨና ኢሎም እንድዮም። ጽቡቕ ኣለኻ፣ ተሓጋጊዝካ ትሰርሖ ኩሉ ግዜ ዕዉት እዩ ዝኸውን። ሕራይ ሓውና ጽልማ፣ እንታይ ዓይነት ቅዲ ወይ ድማ እንታይ ዓይነት ዜማ ኢኻ ትዝይም ወይ ትገጥም? ኣበየናይ ላይን ኢኻ ዘለኻ? ኣብቲ ስነ ጥበብ ክንብል ከለናስ እንታይ ዓይነት መስመር ኢኻ ሒዝካ ዘለኻ? ኦኬ፣ ጽቡቕ። መብዛሕትኡ ግዜ ንሓደ ሓሳባት ብኣካል ምስ ዘጋጥመኒ ብዝያዳ ኣብቲ ደርፊ ወይ ግጥሚ ክነጥፍ ይደሊ። ንዑ ንክገልፆ ብመልክዕ ግጥምን ዜማን ከዓ ኣብ ከምዚ እቲ ንዓይ ዝስሕበኒ። ምክንያቱ ነቲ ዝወዓልካዮን ዝሓለፍካዮን ክትገልፅ ኣብ ከምዚ እቲ ናተይ ኣድህቦ። ክሪኤቲቭ ክትገብር ግን ቁሩብ ተኣሽሙ ኮነካ ስምዒት ኣይሕድረልካን ኣፀቢቑ። እቲ ናተይ ከዓ ኣብ ባህላዊ ነቲ ዘሎ ፀገም ናይቲ ህዝቢ እውን ብትኽክል ኣውፂኻ ናይ ምቅላሕ ኣድህቦ ኣለኒ። ኣብዚኣ ከዓ እቲ ዝያዳ ክነጥፍ ዝደሊ ዘጋጥመኒ ብስነ ጥበብ ገረ ካብ ክዛረብ ብመልክዕ ግጥምን ዜማን ገረ ከቕርቦ ይደሊ ማለት እዩ። ኣብዚ እየ ዝነጥፍ። ካልእ ፍቅራዊ ደርፊ ካልእ እውን ነቲ ባህልና ዝገልፅ ይደርፍ እየ። መብዛሕትኡ ግዜ ግን ምስቲ ሃዋህው ክኸይድ ዝኽእል ንዓይ ክስዕበኒ ይኽእል ማለት እዩ። እወ፣ ኣነ እውን ከም ዝዝከረኒ ሓንቲ ብልፅቲ ደርፊ ነይራትካ ኣብ እዋን ፎርቶ 21 ጃንዋሪ ወይ ድማ 21 ጥሪ ከም እዚ ሕጂ ዘለናዮ ወርሒ። ብድሕሪኡ ዝዘየምካዮ እውን ኣሎ። ኩሉ ግዜ ንኩነታት ብግጥምን ዜማን ኢኻ ትገልፆ ፀልማ። እሞ ንክቡራት ተኸታተልትና በዚ ኣጋጣሚ እዚ ነዛ ትሕዝቶ ስለ ዝዘከርካያ ኣነ እውን ስለ ዘዘኻኸርካኒ እታ ናይ ወዲ ዓሊ ነቲ ጭንቂ ህዝብን ሃገርን ሃገር ናብ ነበረያ ነበረ ብዝቕየረሉ ዘሎ ሰዓት ደይቡ ለውጥን ፍትሕን ንኸምፅእ ኣብ ምቅላስ ዝተሰውአ ክቡር ሓውና ጅግና ወዲ ዓሊ ዝዘየምካሉ ዜማ ኣላ እሞ ንተሳተፍትና ክትዕድመለይ ናስር ካብ ስቱድዮ ብትሕትና ሓተት። የቐንየለይ ናስር። ስመር ቲቪ። ክንዝክረካ ኢና ወደ ዓሊ፣ ሓወልቲ ብልብና ዘይርሳዕ ዘይበሊ። ወይስ ሌላሎ ላሎይ፣ ሌላሎ ላሎይ፣ ሌላሎ ላሎ። ኣይትርሳዕን ኢኻ ወደ ዓሊ፣ ሓወልቲ ብልብና ዘይርሳዕ ዘይበሊ። ወዲ ዓሊ ጅግና ኣንበሳ ናይ ፈርጦ፣ ብድምፂ ቅሪብካዮ ናይ ውፅዓት ሕቶ፣ ራዕዲ የዲኻሉ ናይ ሸፋቱ ባይቶ፣ ፋሕ ብትን ኣትይዎ ከምዛ ዘራጊቶ። ፋሕ ብትን ኣትይዎ ከምዛ ዘራጊቶ። ናብ ፈርጦ ደየበ ናብ ርሕወን ታንኪ፣ ረድዮ ከዛርባ እቲ ልሳን ናይ ሓቂ። ኣየ ሓሞት ወሸት መዓንጣ ዕጥቂ፣ ኣዲኡ የብላን ክትሓዝን ክትበኪ። ኣዲኡ የብላን ክትሓዝን ክትበኪ። ኣይትርሳዕን ኢኻ ወዲ ዓሊ፣ ሓወልቲ ብልብና ዘይሃስስ ዘይበሊ። ወይስ ሌላሎ ላሎይ፣ ሌላሎ ላሎይ፣ ሌላሎ። ክንዝክረካ ኢና ወዲ ዓሊ፣ ሓወልቲ ብልብና ዘይርሳዕ ዘይበሊ። ኣዘንተ ምልኳኮ ነቶም ዝፈቱኻ፣ ናይ ሎሚ ዘይኮነ ናይ ቀደም ስሬኻ። ጅግና ወዲ ህዝቢ ክብሪ ዊ ንዓኻ፣ ናይ ሓርነት ሽምዓ ዳግም ዝወላዕኻ። ናይ ሓርነት ሽምዓ ዳግም ዝወላዕኻ። ኣንቱም ክኢላታት ዘይምጽሓፉ፣ ንፍትሒ መጒቱ ቅድሜና ሓሊፉ። ታሪክ ክጽሕፍ ኣይኩለን እውን ዓቕመይ፣ ካብታ መቓብርካ ንቕረ ግበረለይ። ካብታ መቓብርካ ንቕረ ግበረለይ። ክንዝክረካ ኢና ወዲ ዓሊ፣ ሓወልቲ ብልብና ዘይርሳዕ ዘይበሊ። ወደ ዓሊ ሓወልቲ ልቤና ዘይርሳዕ ዘይበሊ። ወዲ ዓሊ ኣንበሳ ናብ ስረ ዕጥቂ ብትብዓት ደይብካ ዘዛረብካ ሓቂ ርእሶም ኣድኒንካዮም በዓል ጸይቀ መይቂ ኣካ ሰማዕናዮም ስርዮም ክጥልቂ ኣካ ሰማዕናዮም ስርዮም ክጥልቂ ተናዚዞም እወ ሕንቆ ብኳሌታ ደሃዮም ሃጢሙ ወርሒ መመላእታ ዘይርሳዕ ገዲፍካ ንወ ታሪኽ ዛንታ ሽምዓ ወሊዕኻያ ናይ ፍትሒ ሃልሃልታ ሽምዓ ወሊዕኻያ ናይ ፍትሒ ሃልሃልታ ኣይትርሳዕን ኢኻ ወዲ ዓሊ ሓወልቲ ልብና ዘይርሳዕ ዘይበሊ። ፎቶ። ክንዝክረካ ኢና ወደ ዓሊ ሓወልቲ ልብና ዘይርሳዕ ዘይበሊ። ኣጆኹም ንቕርቡ ንስኻ እውን ቅሰን ታሪክካ በፂሑ ካብ ጫፍ ናብ ጫፍ ዓለም መቓብርካ ይኹን ሸኻ ሰቲ ለምለም ጌታ ይቀበልካ ስፍራ ዘለኣለም ጌታ ይቀበልካ ስፍራ ዘለኣለም ኣይትርሳዕን ኢኻ ወዲ ዓሊ ሓወልቲ ልብና ዘይርሳዕ ዘይበሊ። ወዲ ዓሊ ኣንበሳ ናብ ስረ ዕጥቂ ብትብዓት ደይብካ ዘዛረብካ ሓቂ ርእሶም ኣድኒንካዮም በዓል ጸይቀ መይቂ ኣካ ሰማዕናዮም ስርዮም ክጥልቂ ኣካ ረኣናዮም ስርዮም ክጥልቂ ተናዚዞም እወ ሕንቆ ብኳሌታ ደሃዮም ጠፊኣ ወርሒ መመላእታ ዘይርሳዕ ገዲፍካ ንወ ታሪኽ ዛንታ ሽምዓ ወሊዕኻያ ናይ ፍትሒ ሃልሃልታ ሽምዓ ወሊዕኻያ ናይ ፍትሒ ሃልሃልታ ኣይትርሳዕን ኢኻ ወዲ ዓሊ ሓወልቲ ልብና ዘይርሳዕ ዘይበሊ ክንዝክረካ ኢና ወዲ ዓሊ ሓወልቲ ልብና ዘይርሳዕ ዘይበሊ። ስመር ቲቪ። ሕራይ ክቡራት ተኸታተልቲ ቲቪ ስመር፣ እነዳልዎ ዘለና መደባት፣ ዕጉባት ክትኮኑ ተስፋ እንዳገበርኩ፣ ሕጂ እውን፣ ዕላልና ኣይተወደአን። ምስ ሓውና ጽልማ ኢና ዘለና። ዕላልና ክንቅጽል ኢና። ጽልማ፣ ናብ ሕቶታተይ ክምለስ እየ። ጽልማ ስነ ጥበብ ትማልን ሎምን ከመይ ትሪኦ? ትማሊ ኣብ ግዜ ሰውራ ማለት፣ ዕድሜኻ እኳ ኣንተ ወይ ሓተትኩኻን ብርግጽ፣ ግን ኣብ ግዜ ሰውራ ይኹን ድሕሪ ናጽነት፣ ሕጂ ኸ ኣብ ግዜ ዳግመ ሰውራ ዶ ክንብሎ ዝካየድ ዘሎ ቃልሲ፣ ከመይ ትሪኦ? ስነ ጥበብ ኣብ ከመይ ኩነታት ይርከብ? ማለት፣ ሕጂ ምስቲ ምዕባለ ናይ ቴክኖሎጂ ዘሎ፣ ሕጂ ፍኹስ ዝብል ንክትሰርሖ ንኩሉ ነገር ፋሲሊቲ መሳለጥያታት ስለ ዘለዎ፣ እቲ ሓፈሻዊ ግን፣ ቀደም ዝነበረ፣ ብዙሕ ሰብ የላዕል ነይሩ። ነቲ ሃዋህው ብልክዕ፣ ገሊጹ እውን ነቲ ሰብ የንቀሳቕሶ ነይሩ። እቲ ህዝቢ እውን፣ ኣብ ክንዲ ጋዜጠኛ፣ እቲ ኣርቲስት ዝበሎ ስራሕ ብልክዕ ኣብ እዝኑ መጺኡ ካብ ገዝኡ፣ ኳሕኲሑ፣ ናብ መኣዲ ቃልሲ ክሳተፍ ከም ዘለዎ ብዙሓት ዓበይቲ ኣሕዋትናን ኣቦታትናን፣ ስነ ጥበበኛታት፣ ሰሚዕናን ርኢናን ኣብቲ ግዜ ናጽነት ዝነበረ እውን ንኣሽቱ ስለ ዝነበርና ክሳብ ተሓቢእና፣ ንሰምዓሉ ግዜ፣ ነይሩ እዩ ብስምዒት። ምኽንያቱ ዓቢ መልእኽቲ ብደርፊ ኣቢሉ ስለ ዝመሓላለፍ ዝነበረ። ሕጂ እውን፣ ደሓን ይኸይድ ኣሎ። እቲ ህዝቢ ጥራይ እቲ ናይ ስነ ጥበበኛታት፣ ብምልኦም፣ ከይተሓለሉ ከምቲ ናይ ቀደሞም ነቲ ህዝቦም፣ ከለዓዕሉን ንፍትሓዊ ቃልሲ ክመጽእን፣ ብዛዕባ መሰሉ ክዛረብን ይደርፉን ይዝይሙን ኣለዉ። ሓፈሻዊ ግን እቲ ተሳትፎ ክንድቲ ብዝሒ ዝነበሮ ናይ ቅድም ኣይኮነን፣ ብወገነይ ናተይ ኣረኣእያ እዚ ማለት እዩ። ኣብ ከምዚ ደረጃ ኣሎ። ስምዒት ናይ ሰብሲ ይትንክፍ ነይሩ ቅድሚ ሕጂ። ሕጂ እውን ተሳትፎ ናቶም ይደሊ ናይ ኩሎም ስነ ጥበበኛታት ማለት እዩ። ግርም፣ ሕራይ ስነ ጥበባዊ ጽልማ፣ ቀጺለ ሓንቲ ሕቶ ክሓተካ። እተድንቆ ደራፋይ ወይ ድማ ኣነስ ናቱ መስመር ክሕዝ ምደለኹ ትብሎ ደራፋይ መን እዩ? ኣለውኻ ዶ? መን እዩ ጥራይ ናብ ሓደ ከይሓፅራ እሞኒ ብዙሓት ተኾኑ ድማ ሓደ ኢኻ ኢልካ ንኸይትብለኒ ኣለውኻ ዶ? እዋ፣ ማለት ኣነ ንእሽተይ ተመሃራይ እየ። ነቲ ዓውዲ እውን ከምዚ ከላለየካ ዝፀናሕኩ፣ ሕጂ ዝገጥሞ ዘለኹ እዚ ፊልድ እዚ ንዓይ መቐረት ኣሕዲሩኒ ዝቕፅሎ ዘለኹ። ስለዚ ቅሬታ ኣይተሓዘለይ። ኣብ ስነ ጥበበኛታት ኣትየ እከለ ከምዚ ክገብር ኣለዎ፣ ከምዚ ክኸውን ኣለዎ እንድሕር ኢለስ ፅቡቕ ኣይኮነን። ዋላ እውን ከምቲ ዝበሃል ሰብሲ ነታ ርእሱ ሕልና ከም ሕልንኡ ዝወቐሶ እዩ ዝገብር። ኣነ እስኻ ገዲድካ የምፃእካኒ፣ እቲ ሓደ ገዲዱ ንዓኻ የምፃእካ፣ ሕልናኻ ስለ ዝኾንካ ኣብ ዝደለኻዮ ዓውዲ ንህዝብኻ ልሳን ኮንካ ትነጥፍ ኣለኻ። እዚ ከዓ ብወገነይ ከዓ ከምኡ እየ። ምክንያቱ ሕልንኡ እያ ንሰብ መስመር ተትሕዞ ኢለ ይሓስብ ማለት እዩ። እዚኣ መሰለኒ። እወ፣ ምናልባሽ ዘይተረዳእካኒ ከይትኸውን፣ ኣነ ዝሓተትኳ ሕጂ ኣነሲ ንመን ኣድንቕ መሲሉካ ጋህዲ ክነግረካ። ቀዳማይ ዝፈትዎን ዘድንቖን ኩሉ ግዜ ብዝኾነ ይኹን ሰዓት ክሰምዖ ደስ ዝብለኒ የማነ ባርያ እዩ። ድምፃዊ የማነ ገብረ ሚካኤል ባርያ፣ ነብሱ ምሓር። ሕጂ ከምኡ ኣለካ ዶ ንዝብል ሕቶ እየ ሓቲተካ። ኦኬ፣ ኣይተረድኣንን። መን ኣብ መስመር ክመፅእ ኣለዎ ዝበልካኒ ይመስለኒ። ቅሬታ፣ ኣነ ዘይርስዖ ሓደ ይኮነን ክልተ ክብል ብደርፊ ናይ ስዉእ ጅግና ዑቕባ ጋብር እየ ተላሚደ። ኣብ ክራር ተኣሽሙ ክገብር ከለኹ ንኣብነት እዋን ደርሆ ነቆ ኣብ ግዜ ወጋሕታ ተንስእ ተንስእ ይኹን ምድላው ምልክታ ትብል ደርፉ። እስኪ ጽልማ ሓወይ፣ እታ ክራርካ ሬዲ ኣላ ዶ? ተዳልያ ኣላ ዶ እታ ክራርካ? ኣየዳለኹዋን። እስኪ ከለኻ ሒዝካ ንዓ። እወ፣ እታ እዋን ደርሆ ነቆ ኣብ ግዜ ወጋሕታ ተንስእ ተንስእ ይኸውን ትብል ናይ ዑቕባ ጋብር እስከ ተስምዓና። ክፍትን እየ። ተኸታተልቲ መደብና ከም ትርእይዎ ጽልማ ምስ መታኾሲኡ ምስ መቃለሲኡ ኩሉ ኣኪቡ እዩ መፂኡ ሎማዓንቲ። ከምዛ ትርእይዎ ከዓ ምድላው ይርከብ። ነዛ ሕጂ ባዕሉ ክጠቕሳ ዝፀንሐ ናይ ስዉእ ሓርበኛ ተጋዳላይ ዑቕባ ጋብር ሙዚቃ እዩ ከስምዓና። እስኪ ብሓባር ክንከታተሎ ኢና። ከም ዝፍለጥ ኣብ ግዜ ሱሳታት ዋላ ኣይንወለድ ኣይንንበር፣ ታሪክ ኣይምሕርን እዩ፣ ታሪክ ከዓ ኣይርስዕን እዩ። እሱ ስለ ዝኾነ ድማ ኣብ ግዜ ሱሳታት ብበዓል ኣቦና ካብ 50ታት ጀሚሩ ኮታ በዓል ኣቦና ኣብርሃም፣ ኣቶ ብርሃን ሰጊድ፣ ዑስማን ዓብድርሒም፣ ኣልኣሚን ዓብዱለጢፍ፣ የማነ ባርያ፣ ሃይለ ገብሩ፣ ተኽለሚካኤል፣ ኮታስ ብዙሓት ደረፍትን ገጠምትን ዘየምትን ነይሮም እንድዮም። ከምኡ እውን ዳሕራይ ኣብ 70ታት ከዓ ናይ በዓል ዑቕባ ጋብር ኣርኪቡ፣ ከምኡ እውን ሓያላት ደረፍቲ ዋላ ምስ ስርዓት ዘለዉ እውን ኣለውና። ሕጂ ኤኒወይ ሬዲ ኮንካ ዶ ሓውና ጽልማ? እወ፣ እወ፣ ሕራይ። ተዳልየ ኣለኹ። ምናልባሽ ግዜ ስለ ዝነውሐ እቲ ናይ ቀደም ስምዒተይ ክጣፍኦ ኣይክእልን። ደሓን፣ ግን ጸገም የለን። ገለ ክብለኩም እቲ ዝከኣለካ ጥራይ ግበር። ኦኬ። ክንሰምዓካ ኢና። እስኪ ክቡራት ተኸታተልትና ንጽልማ እዛ እዋን ደርሆ ነቆ ትብል ናይ ዑቕባ ጋብር ክጋብዘና ብሓንሳብ ንከታተል። እዋን ደርሆ ነቆ ኣብ ግዜ ወጋሕታ ተንስእ ተንስእ ኸውን ምድላው ምልክታ። ይዳሎ ተጋዳላይ ተዓምር ብረታ። የቐንየልና ህቡብ ስነ ጥበባዊ ሓይለኣብ ይስሃቅ ጽልማ፣ ብሽመይን ብሽም ተኸታተልቲ ቲቪ ስመርን ብሽም ቴክኒሻንና ናስር ኑሩን ከየመስገንኩኻ ክሓልፍ ኣይደልን። ሕራይ ጽልማ፣ እሞ እተን ኣነ ዝነበራኒ ሕቶታት ዳርጋ ናብ ምዝዛመ እየ። ውሑዳት እተን ተሪፈን ዘለዋ። ኣብዚ ሰዓት እዚ ኣብ ምንታይ ትነጥፍ ጽልማ? ብጀካቲ ኣብ ሙዚቃ ትገብሮ ዘለኻ ኣክቲቪቲ ካልእ ኸ ኣብ ምንታይ ትነጥፍ ወይ እንታይ ትገብር ወይ ድማ ኣብ ምንታይ ትሰርሕ? ማለት ከምዚ ኣንዊሕና ከነዕልሎ ዝፀናሕና፣ ገና ኣብቲ ዓዲ ሓድሽ ስለ ዝኾንኩ ናይ መንበሪ ፍቓድ እውን ኣብ ትፅቢት እየ ዝርከብ። ስለዚ እቲ ንጥፈታት እቲ መንእሰይ ዝገብሮ ኣብዚ ዓዲ ዝነጥፎ፣ እቲ ድምፂ ውፅዕ ንምዃን ዝካየድ ኩሉ ዓይነት ኣክሽናት ምስኡ ይነጥፍ እየ። ካልኣይ እውን ብግሩፕ ኮንካ ተጠርኒፍካ ነቲ ህዝቢ ከተፀናንዖን ከተላዕሎን፣ ሓሳቡ ናቱ ተረዲእካ እውን በቲ ናቱ ትንፋስ ክትከይድ ከም ፕሮግራም ዝሰራዕክዎ ኣሎ። ዋላ ምስ ኩሎም ብፆተይን የሕዋተይን ከም ጉጅለ ባህሊ እምብኒ ምልኪ ትበሃል ኣላ ኣብ ስዊዘርላንድ። ምስኣ እንዳነጠፍኩ፣ እዚ ክብለካ ዝፀናሕኩ ናይ ትራንስፖርት ፍቓድ ምስ ተወድኣለይ፣ ኣብ ኩለን ናይ ኣውሮፓ ኮነ ካልእ ዓለም ዘሎ ደላይ ፍትሒ እንዳኸድኩ ዝግባእ ምልዓላትን ዝግባእ ምትብባዕን ክገብር ዓቕመይ ዘፍቀዶ ናብ ከምኡ ገፀ ይኸይድ ኣለኹ። ምስቲ ጉጅለ ባህሊ እምብኒ ምልኪ ምስኡ ተጠርኒፈ ይሰርሕ ኣለኹ ማለት እዩ። ዝያዳ እኳ ካብዚ ሃገር እዚ ወፅየ ከም ዝገለ ክብለካ ኣይክእልን። ምክንያቱ ኣብዚ ሃገር ጥራይ ክነብር ተፈቂዱ ዘሎ ንግዚኡ። ኣብ ቀፃሊ ግን ኣብ ኩሉ ቦታታት እንዳዘርና ከምዚ ዓይነት ፕሮግራም ከነውፅእ ወዲእና ኣለና ማለት እዩ። ካልእ እውን ብሕጂ ምስ ተወደአ ምዝራብ ይሓይሽ እምበር፣ እዚ ጉጅለ ባህሊ እምብኒ ምልኪ ህዝቢ ከላዕል ዝኽእል ሲዲታት ኣብ ምስራሕ ይነጥፍ ኣሎ። ኣብ ሓፂር ግዜ ምናልባሽ ወፅያ ትርእይዋ ትኾኑ፣ ግን ኣብ ገና ኣብ መስርሕ ዘሎ ስራሕ ስለ ዝኾነ ኣብ ከምዚ ዓይነት ንጥፈታት ይነጥፍ ኣለኹ ክብለኩም ዝደሊ ኩላኹም ኣሕዋተይን ኣሓተይን ማለት እዩ። ፅቡቕ ስራሕ፣ ፅቡቕ ንጥፈታት፣ ቀፅልዎ። እምቢ ንምልኪ ዓባይ ሽም እያ እሞ ማዕሪኣ ይግበርኩም። እሞ ከዓ ነቲ ትሰርሕዎ ስራሕ ከዓ ዓወትን ኣሳልጦን ንምነየልኩም። ሕራይ እምበኣር ጽልማ፣ ቅድሚ ምዕፃውና፣ መደብና ቅድሚ ምዝዛምና፣ ንህዝቢ ከተመሓላልፎ ትደሊ መልእኽቲ እንተ ደኣ ሃልዩ፣ ንህዝቢ ክትብሎ ትደሊ ነገር እንተ ደኣ ሃልዩ፣ እስከ ዕድል ክበካ። ኣነ ክልተ ነገራት ኣለዋኒ። ንሰን ከዓ እታ ቀዳመይቲ ንብሙሉእኹም ኣሓተይን ኣሕዋተይን፣ እዚ ኩሉ ሕማቕ ፖለቲካዊ ምሕደራ ፀጊሙኩም ካብ ዓድኹም፣ ካብ ትፈትዎ ህዝብኹምን ስድራኹምን ንዓመታት ተፈላሊኹም እንዳነበርኩም፣ ንፍትሒ ዓው ኢልኩም ክትምጉቱ፣ ልሳንኩም ከተውፅኡ፣ ንውፅዓት ልሳን ክትኮንዎ፣ ኣብቲ ዝሓሸ ዝተዓቕበን ቦታ ስለ ዘለኹም እዚኣ ይላበወኩም። እዚ ክብል ከለኹ ንዓድኻ እሞ ገደናኻ ሓሪስካ እኽሊ ተፍርየሉ፣ ወፊርካ ኣግማልካ፣ ኣጣልካ፣ ኣባጊዕካ ትጓስየሉ ዓድኻ ሚእታዊት ከፊልካ ኣይኮንካን ትኣቱ። ሃገርካ ዝበለሀካ ክትገብር ዋላ ግዴታ እንተኾነ ተሰሪሑ እዩ እውን ስጋብ ሕጂ እውን ይሰርሑ ኣለዉ። ብሓፈሻ ግን ንዓደይ ወይ ንህዝበይ ገንዘብ ከፊለ ኣይርእዮን እየ። ስረይ ፈቲሐ ኣይኣትዎን እየ። ካብ ስሬኹም ፈቲሕኩም ትኣትዉ ስሬኹም ዓጢቕኩም ንዓዲ ኣቦኹም እተዉ ይብሎም ንኩሎም ኣሕዋተይን ኣሓተይን። ስሬኻ ፈቲሕካ ንገደና ንገዛኻ ንጤሳ ንህዝብኻ ነዴኻ ነቦኻ ንኩሎም ፋሚልኻ ንምልእቲ ሃገረ ኤርትራ ገንዘብ ከፊልካ ካብ ትሪኣ ስሬኻ ዓጢቕካ እቶ ይብሎ ፈቱ ማለት እዩ። ካልኣይ ንህዝቢ ኤርትራ እውን መልእኽቲ ከመሓላልፍ ደልየ ኣለኹ። ብዙሓት ኣሕዋትናን ኣሓትናን ኣብዚ ዝግበር ናይ ሲና ይኹን ናይ ባሕሪ ጉዕዞ ዘካይድ ምጭዋይ ገንዘብ ኣብ ማእኸል ኣስመራ ይኽፈል ኣሎ። ኣንታ ህዝበይ ሽፍታ ኣብ ማእኸል ዓድኻ ኣሎ። ንሓውኻ ሓኒቕዎ ዘሎ ኣብ ምድረ በዳ ኣሎ። ብፋሚሊ መልክዕ ብግሩፖ ዝሰርሕ ዘሎ ከዓ ኣብታ ዓዲ ኣሎ እቲ ገንዘብ ዝቕበል ዘሎ። ኣብዚኣ ሓውኻን ሓፍትኻን ደም እንዳተሓልበ ከሎ ኣብኣ ንምንታይ በታ ዘላትካ መሳርያ ማዕፂድ ድያ ፋሽ ድያ ዛባ ድያ ነቲ ሓውኻ ሓኒቕካ ዘሎ ኣብ ልዕሊኡ ክትገብሮ ትኽእል ነገር ብዙሕ ስለ ዘሎ ገንዘብ ከፊልካ ተድሕኖን ኢኻ። ራስ ብራስ ተሓናነቕ ምስቲ ንዓኻ ዝፅግመካ ዘሎ ኣብ ማእኸል ከተማ ትኸፍሎ ኣለኻ ገንዘብካ። እዚኣ ክላበዎ ደሊ ንህዝቢ ኤርትራ ኣጆኻ ይብሎ። ምክንያቱ ገንዘብ ኣብ ከምዚ ቦታ ገዲፍኩሞ ከዱ ክንወስዶ ኢና ኢሎም ብቴሌፎን እንዳበሉኻ እንዳፈራረሩኻ ኣብ ከምኡ ገዲፍካዮ እንድሕር ትጓዓዝ ኮንካ ካብ ባዶ ተበጊሰ ኣይኮንኩን ከምኡ ዝብል ዘለኹ ብጭብጥታት እውን ክቐርቦ ይኽእል እየ ማለት እዩ። እዚ ህዝበይ ክተብዕ ኣለካ። ከምቲ ተባዕ ባህሪኻ ናይ ቅድሚ ሕጂ ሕጂ እውን ተባዕ ስጉምቲ ክትወስድ ኣለካ ኢለ እዘን ክልተ ለበዋታት እዚኣ የመሓላልፍ። ካልእ ነዚ ኣብ ዲያስፖራ ዘሎ ወይ ኣብ ውሽጢ ዘሎ ህዝብና ከዓ ከምቲ ናይ ቀደም ኢደ ኢድና ተተሓሒዝና ኣጆኻ ኣጆኺ ተባሃሂልና ኣብ ሓደ ሰሚርና ምስጢር ናይ ዓወትና ስምረትና ምዃኑ ክገልፀሉ ይደሊ። ሓድነት ዓንቃፊ ዘይብሉ መንገዲ ናይ ዓወት፣ ሓድነትና ዓንቃፊ ዘይብሉ ፅርግያና እዩ። ስለዚ ንድለያ ንስምረት ክንበፅሕ ናብ ዓወት ኣብ ኢድና እዩ ዘሎ። ንመርሽ ብድልየት ምርጫና ይኹን ፍቕሪ ምስ ሕውነት ባይታ ከይትህቦ ነቲ ዘደናግር ኣብ ኢድካ እዩ ዘሎ ናይ ዓወትካ ምስጢር። እሂን ምሂን ንበል ዝሓይሽ ክንመክር መንገድና ንጥረግ ንግደፎ ዕንኪ ክብሎ ደሊ ነዚ ህዝቢ እዚ። በዚ ሓሳበይ ይዓፁ። ንዓኹም ንመደብ ቲቪ ስመር እውን ብጣዕሚ የቐንየለይ ኣብ ቅድሚ ሓፋሽ ወፂአ ንክዛረብ ዝዓደምኩም እዩ። ሕራይ ንሕና እውን የቐንየልና፣ ክብረት ይሃበልና ክቡር ሓውና ስነ ጥበባዊ ሓይለኣብ ኢሳቅ። እሞ ተኸታተልቲ ቲቪ ስመር ናይ ሎሚ መደብና ኣብዚ ዛዚምና ኣለና። ኣብ ቀፃሊ ርክብ የራኽበና። ሰናይ ቅነ። ዓብድሰላም ዓብደኑር ምስ ቴክኒሻን ናስር ኑሩ። ሰናይ ምሸት። ስመር ቲቪ።